እግዚኣብሔር በቃ ምሳኹም ኣለኹ ጥራይ እዩ ዝብሎም ነይሩ። ሃሌሉያ። ኣለኹ ምሳኹም ጥራይ። ሃሌሉያ። እኹል ዝኾነ ነገር ኣሕዋተይ። ሃሌሉያ። ሃሌሉያ። እግዚኣብሔር ምሳኻ ምዃኑ። ሃሌሉያ። ውጽኢቱ ድማ፣ ሃሌሉያ፣ ሃሌሉያ፣ ሃሌሉያ። ፍሪኡ ድማ፣ ሃሌሉያ፣ ዓወት እዩ። ኣሜን። ኣብ ህይወት ዓወት እዩ። ሃሌሉያ። ኣብ ህይወት ውድቀት ኣይኮነን። ሃሌሉያ። እግዚኣብሔር ምሳኻ ምህላዉ ምልክቱ፣ ሃሌሉያ፣ ኣብ ህይወት ዓወት እዩ። ሃሌሉያ። ኦ፣ ሃሌሉያ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እግዚኣብሔር ይነብር፣ ይነብር፣ ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ። ስለ ምሕረቱ እናመስገንኩ፣ ስለ ረድኤቱ እናመስገንኩ፣ ስለ ሓለውኡ እናመስገንኩ፣ ስለ ሰናዩ እናመስገንኩ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እግዚኣብሔር ይነብር፣ ይነብር፣ ይነብር። ንእግዚኣብሔር እስኪ ጸግዐይ፣ ጸግዐይን ዕርደይን ዝውከሎ ኣምላኸይን እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ። ካብ መጻወድያ ሃዳናይ፣ ካብቲ ዘጥፍእ ፌራ ከተድሕነኒ፣ ኣብ ግሊ ግሊኻ ጎልቢብካ፣ ኣብ ትሕቲ ኣኽናፍካ ሰዊርካ ክትባልሃኒ። ኣቤት እግዚኣብሔር ምሕረትካ ብዙሕ፣ ኣቤት እግዚኣብሔር ሰናይካ ብዙሕ፣ ኣቤት እግዚኣብሔር ሓለዋኻ ብዙሕ፣ ኣቤት እግዚኣብሔር ረድኤትካ ብዙሕ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እግዚኣብሔር ይነብር፣ ይነብር፣ ይነብር። ንእግዚኣብሔር ጸግዐይን ዕርደይን ዝውከሎ ኣምላኸይን እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ። ካብ መጻወድያ ሃዳናይ፣ ካብቲ ዘጥፍእ ፌራ ከተድሕነኒ፣ ኣብ ግሊ ግሊኻ ጎልቢብካ፣ ኣብ ትሕቲ ኣኽናፍካ ሰዊርካ ክትባልሃኒ። ኣቤት እግዚኣብሔር ምሕረትካ ብዙሕ፣ ኣቤት ኣምላኸይ ሰናይካ ብዙሕ፣ ኣቤት እግዚኣብሔር ረድኤትካ ብዙሕ፣ ኣቤት እግዚኣብሔር ሓለዋኻ ብዙሕ። ሃሌሉያ። ኣሕዋተይ፣ ብህይወት ዘለኹም እግዚኣብሔር ስለ ዝሓለወኩም እዩ። ሃሌሉያ። ኣይ፣ ሃሌሉያ። ጸግዒ እቲ ልዑል ዝሓድር፣ ኣብ ጽላል እግዚኣብሔር ይነብር፣ ይነብር፣ ይነብር። ንእግዚኣብሔር ጸግዐይን ዕርደይን ዝውከሎ፣ ኣምላኸይን እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ። ንእግዚኣብሔር ጸግዐይን ዕርደይን ዝውከሎ፣ ኣምላኸይን እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እግዚኣብሔር ይነብር፣ ይነብር፣ ይነብር። ንእግዚኣብሔር ጸግዐይን ዕርደይን ዝውከሎ፣ ኣምላኸይን እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ። ስለ ምሕረቱ እናመስገንኩ፣ ስለ ሰናዩ እናመስገንኩ፣ ስለ ረድኤቱ እናመስገንኩ፣ ስለ ሓለውኡ እናመስገንኩ፣ ስለ ሰናዩ እናመስገንኩ፣ ስለ ረድኤቱ እናመስገንኩ፣ ስለ ሓለውኡ እናመስገንኩ፣ ስለ ሰናዩ እናመስገንኩ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እግዚኣብሔር ይነብር፣ ይነብር፣ ይነብር። ንእግዚኣብሔር ጸግዐይን ዕርደይን ዝውከሎ፣ ኣምላኸይን እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ። ካብ መጻወድያ ሃዳናይ፣ ካብቲ ዘጥፍእ ፌራ ከተድሕነኒ፣ ኣብ ክሊ ክሊኻ ጎልቢብካ፣ ኣብ ትሕቲ ኣኽናፍካ ሰዊርካ ክትባልዓኒ። ኣቤት እግዚኣብሔር ምሕረትካ ብዙሕ፣ ኣቤት ኣምላኸይ ሰናይካ ብዙሕ፣ ኣቤት እግዚኣብሔር ሓለዋኻ ብዙሕ፣ ኣቤት እግዚኣብሔር ረድኤትካ ብዙሕ፣ ኣቤት እግዚኣብሔር ሰናይካ ብዙሕ፣ ኣቤት እግዚኣብሔር ረድኤትካ ብዙሕ፣ ኣቤት እግዚኣብሔር ሓለዋኻ ብዙሕ፣ ኣቤት እግዚኣብሔር ሰናይካ ብዙሕ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እግዚኣብሔር ይነብር፣ ይነብር፣ ይነብር። ንእግዚኣብሔር ጸግዐይን ዕርደይን ዝውከሎ፣ ኣምላኸይን እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ። ስለ ምሕረቱ እናመስገንኩ፣ ስለ ሰናዩ እናመስገንኩ፣ ስለ ሓለውኡ እናመስገንኩ፣ ስለ ረድኤቱ እናመስገንኩ። ካብ መጻወድያ ሃዳናይ፣ ካብቲ ዘጥፍእ ፌራ ከተድሕነኒ፣ ኣብ ክሊ ክሊኻ ጎልቢብካ፣ ኣብ ትሕቲ ኣኽናፍካ ሰዊርካ ክትባልዓኒ። ኣቤት እግዚኣብሔር ምሕረትካ ብዙሕ፣ ኣቤት ኣምላኸይ ሰናይካ ብዙሕ፣ ኣቤት እግዚኣብሔር ሓለዋኻ ብዙሕ፣ ኣቤት እግዚኣብሔር ረድኤትካ ብዙሕ፣ ኣቤት እግዚኣብሔር ምሕረትካ ብዙሕ፣ ኣቤት እግዚኣብሔር ሰናይካ ብዙሕ፣ ኣቤት እግዚኣብሔር ሓለዋኻ ብዙሕ፣ ኣቤት እግዚኣብሔር ረድኤትካ ብዙሕ። ኣብ ጸግዒ እቲ ልዑል ዝሓድር፣ ኣብ ጽላል እግዚኣብሔር ይነብር፣ ይነብር፣ ይነብር። ንእግዚኣብሔር ጸግዐይን ዕርደይን ዝውከሎ፣ ኣምላኸይን እብሎ ኣለኹ፣ እብሎ ኣለኹ፣ እብሎ ኣለኹ ስለ ምሕረቱ እናመስገንኩ፣ ስለ ሰናዩ እናመስገንኩ፣ ስለ ሓለውኡ እናመስገንኩ፣ ስለ ረድኤቱ እናመስገንኩ። ካብ መጻወድያ ሃዳናይ፣ ካብቲ ዘጥፍእ ፌራ ከተድሕነኒ፣ ኣብ ክሊ ክሊኻ ጎልቢብካ፣ ኣብ ትሕቲ ኣኽናፍካ ሰዊርካ ክትባልዓኒ። ኣቤት እግዚኣብሔር ምሕረትካ ብዙሕ፣ ኣቤት እግዚኣብሔር ሰናይካ ብዙሕ፣ ኣቤት እግዚኣብሔር ሓለዋኻ ብዙሕ፣ ኣቤት እግዚኣብሔር ረድኤትካ ብዙሕ። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። አልረሳው ማንነቴ፣ በደም ዋጋ መገዛቴ፣ ንጉሥ ከላይ ሆኖ እንዳየኝ፣ ልጄ ምርጤ ርስቴ እንዳለኝ። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። አልረሳው ማንነቴ፣ በደም ዋጋ መገዛቴ፣ ንጉሥ ከላይ ሆኖ እንዳየኝ፣ ልጄ ምርጤ ርስቴ እንዳለኝ። በሚሰማው ሌላ ውሸት አልጥለው ይህን እውነት፣ ንጉሥ ልጁን የላከልኝ የተወደድኩ ምርጥ ሰው ነኝ። በሚሰማው ሌላ ውሸት አልጥለው ይህን እውነት፣ ንጉሥ ልጁን የላከልኝ የተወደድኩ ምርጥ ዘር ነኝ። በሚሰማው ሌላ ውሸት አልጥለው ይህን እውነት፣ ንጉሥ ልጁን የላከልኝ የተወደድኩ ምርጥ ዘር ነኝ። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። አልረሳው ማንነቴ፣ በደም ዋጋ መገዛቴ፣ ንጉሥ ከላይ ሆኖ እንዳየኝ፣ ልጄ ምርጤ ርስቴ እንዳለኝ። በሚሰማው ሌላ ውሸት አልጥለውም ይሄን እውነት፣ ንጉሥ ልጁን የላከልኝ የተወደድኩ ምርጥ ዘር ነኝ። በሚሰማው ሌላ ውሸት አልጥለው ይህን እውነት፣ ንጉሥ ልጁን የላከልኝ የተወደድኩ ምርጥ ዘር ነኝ። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ፣ ኧረ ይሆንልኛል፣ ይሆንልኛል፣ ይሳካልኛል፣ ስጋት ሰፈሬን ከራቀ ሰንበትበት ብሏል። አልረሳው ማንነቴ፣ በደም ዋጋ መገዛቴ፣ ንጉሥ ከላይ ሆኖ እንዳየኝ፣ ልጄ ምርጤ ርስቴ እንዳለኝ። አልረሳው ማንነቴ፣ በደም ዋጋ መገዛቴ፣ ንጉሥ ልጅ ሆኖ እንዳየኝ፣ ልጄ ምርጤ ርስቴ እንዳለኝ። ይሆንልኛል፣ ይሳካልኛል። ስጋት ሰፈሬን ከራቀ ሰንበትበት ብሏል። ይሆንልኛል፣ ይሳካልኛል። ስጋት ሰፈሬን ከራቀ ሰንበትበት ብሏል። በሚሰማው ሌላ ውሸት አልጥለውም ይሄን እውነት። ንጉሥ ልጁን የላከልኝ የተወደድኩ ምርጥ ዘር ነኝ። በሚሰማው ሌላ ውሸት አልጥለው ይህን እውነት። ንጉሥ ልጁን የላከልኝ የተወደድኩ ምርጥ ዘር ነኝ። በሚሰማው ሌላ ውሸት አልጥለው ይህን እውነት። ንጉሥ ልጁን የላከልኝ የተወደድኩ ምርጥ ዘር ነኝ። የተወደድኩ ምርጥ ዘር ነኝ። የተመረጥኩ ምርጥ ዘር ነኝ። የተወደድኩ የላይ ልጅ ነኝ። የተወደድኩ የላይ ልጅ ነኝ። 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 በሚሰማው ሌላ ውሸት አልጥለውም ይሄን እውነት። ንጉሥ ልጁን የላከልኝ የተወደድኩ ምርጥ ዘር ነኝ። በሚሰማው ሌላ ውሸት አልጥለውም ይሄን እውነት። ንጉሥ ልጁን የላከልኝ የተወደድኩ ምርጥ ዘር ነኝ። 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 የተወደድኩ የላይ ልጅ ነኝ። የተወደድኩ የላይ ልጅ ነኝ። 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 ሃሌሉያ። ሃሌሉያ። የላይ ልጅ ነኝ። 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 እግዚኣብሔር ዝሓረየካ ህዝቢ መን እዩ ከማኻ? ሃሌሉያ። ኣታ እግዚኣብሔር ምሳኻ እየ ዝበለ ህዝቢ፣ ሃሌሉያ። ኣታ እግዚኣብሔር ተበጀካ እየ ዝበለ ህዝቢ፣ ሃሌሉያ። ኣታ እግዚኣብሔር ካብ ላዕሊ ዝጠመተካ ህዝቢ፣ ሃሌሉያ። ኣታ እግዚኣብሔር ዘፍቀረካ ህዝቢ፣ ሃሌሉያ። እረ ኪዳኑ ሕጂ እውን ጽኑዕ እዩ፣ ሃሌሉያ። ኪዳኑ ጽኑዕ እዩ፣ ኣሜን። ኪዳኑ ጽኑዕ እዩ፣ ሃሌሉያ። ኪዳኑ ብኹነታት ኣይልወጥን እዩ፣ ሃሌሉያ። ኪዳኑ ብነገራት ኣይልወጥን እዩ፣ ሃሌሉያ። ናይ እግዚኣብሔር ኪዳን ኩሉ ግዜ ጽኑዕ እዩ፣ ሃሌሉያ። ሃሌሉያ። ክብሪ ንኣምላኽ ይኹን። ኩላትና ኣብ መንፈስ ጸሎት ኮይና ክንጽሊ ኢና። እግዚኣብሔር ይባረኽ። ሃሌሉያ። ባርኽዎ ነዚ ኣምላኽ እዚ፣ ኣመስግንዎ ነዚ ጎይታ እዚ። እዚ ክቡር ግዜ ናይ እግዚኣብሔር ግዜ እዩ፣ ናይ መንፈስ ቅዱስ ግዜ እዩ። ሃሌሉያ፣ ሃሌሉያ። Thank you, Lord. ሃሌሉያ፣ ሃሌሉያ፣ ሃሌሉያ። ኦ እስራኤል ብፁዕ ኢኻ፣ ብእግዚኣብሔር ዝደሓነ ህዝቢ መን እዩ ከማኻ? ሃሌሉያ። በቲ ልዑል ዝተጠመትካ፣ ምሩፅ ህዝቢ ኢኻ። ሃሌሉያ። ኦ እስራኤል ብፁዕ ኢኻ። ብእግዚኣብሔር ዝደሓነ ህዝቢ መን እዩ ኸማኻ? ሃሌሉያ። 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 ኦ፣ ሃሌሉያ። እስራኤል ብፈጣሪኡ ይተሓጎስ። ሃሌሉያ። እስራኤል ብፈጣሪኡ ይተሓጎስ። ሓወይ ብጎይታ ባህ ይበልካ። ሓፍተይ ብጎይታ ባህ ይበልኪ። ብእግዚኣብሔር ዝደሓንካ ህዝቢ ኢኻ። ሃሌሉያ። ኣምላኽ ኣብ ማእኸሉ ዝኾነ ህዝቢ። ሃሌሉያ። እግዚኣብሔር ኣብ ማእኸሉ ዝኾነ ህዝቢ። ሃሌሉያ። ነመስግነካ ኣሎና እግዚኣብሔር ኣምላኽ። ንባርኸካ ኣሎና እግዚኣብሔር ኣምላኽ። ሃሌሉያ። ናትና ክትከውን፣ ኣባና ክትከውን፣ ኣብ ውሽጥና ክትሓድር፣ ኣብ ዙርያና ክትከውን፣ እዚ ካበይ ኮነልና ጎይታ፣ ናትካ ክንከውን ጎይታ። ቅዱስ ህዝቢ ዝኾነ፣ ጥሪት ኣምላኽ ዝኾነ፣ ናይ መንግስቲ ክህነት ክህልወና ጎይታ፣ ሕሩይ ወለዶ ክንከውን ብኣኻ ስለ ተጠመትና ነመስግነካ ኣሎና። ክብሪ ንበካ ኣሎና። ሃሌሉያ። ሰብ ጌርካና ኢኻ እሞ ተመስገን። ኣብቲ ጥቕሉል ናትካ መዝገብ፣ ኣብቲ ጥቕሉል ናትካ ታሪኽ እቲኻና ኢኻ እሞ ብክርስቶስ ኢየሱስ ስም ነመስግነካ ኣሎና። Thank you, Lord. እስኪ የማናይ ኢድኩም ከዓ ሓፍ ኣብሉ እሞ ስለ ምድርና ከዓ ክንጽሊ እግዚኣብሔር ይባረኽ። ከም ኣብ ጻዕሪ ዘላ ንሕርሲ እተቐረበት ሰበይቲ ምድርና ኸምኡ እያ እሞ እስኪ ንጸልየላ። እግዚኣብሔር ይመስገን። ናይ እግዚኣብሔር ነገር ኣብ ምድርና ክውለድ እግዚኣብሔር ይባረኽ። ሓሳብን ምኽርን ናይ ኣምላኽ ኣብ ምድርና ክውለድ። ሃሌሉያ። ጸልዩ፣ ጎይታ ይባርኽኩም። ጸልዩላ እታ ምድሪ። ሃሌሉያ። ጸልዩላ። ናትኩም ጸሎት ኣብ ሰማይ ብዙሕ ነገር የቃንዕ ስለ ዝኾነ ጸልዩ። ሃሌሉያ። እግዚኣብሔር ዘለዓለማዊ ኣምላኽ። ሃሌሉያ። Thank you, Lord. ሃሌሉያ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ጎይታ ይባርኽኩም ስለ ጸሎትኩም። እግዚኣብሔር ይመስገን። ኢየሱስ ጎይታ እዩ። ኣሜን ዶ? እስኪ ንጎይታ ድሙቕ ዕልልታ፣ ድሙቕ ጣቕዒት ኣምጽእሉ። እግዚኣብሔር ይባረኽ። ንሱ ኣምላኽ እዩ። ንሱ ልዕሊ ኩሉ ልዕል ዝበለ ኣምላኽ እዩ። እግዚኣብሔር ይባረኽ። ሃሌሉያ። ክብሪ ንኣምላኽ ይኹን። ሓብትና ዘማሪት ቲቲ፣ እግዚኣብሔር ኣምላኽ ኣዕዚዙ ይባርኽኪ። መመሊሱ ጸግኡ የብዝሓልኪ። እግዚኣብሔር ይመስገን። የሱስ ጎይታ እዩ። እዚ ጵኒኤል ቤተክርስትያን እዩ። እግዚኣብሔር ይመስገን። ንመጀመርታ ግዜ ኣብ ማእኸልና ዝመጸ ሰብ ተደኣ ኣሎና፣ ጋሻ ኮይኑ ካብ ዝተፈላለየን ካብ ውሽጢ ዓዲ እውን ክኸውን ይኽእል። ኣብ ማእኸልና ጋሻ ተደኣ ኣለና ግን እዚ ጽቡቕ ዝኾነ ልማድ ኣሎና። እንኳዕ ደሓን መጻእኻ መጻእኪ ናይ ምባል እዩ። እግዚኣብሔር ይመስገን። ዝኾነ ሰብ ሎሚ ንመጀመርታ ግዜ ዝመጸ ተደኣ ኣሎ፣ ኣብ ዘለኻዮ ወይ ኣብ ዘለኽዮ ንምልክት ኢድኩም ኣርእዩኒ እሞ ሰላም ክንብለኩም ብጉባኤ ደረጃ ማለት እዩ። ኣምላኽ ይመስገን። ኤኒዋን? ጎይታ ይባርክካ ሓወይ። መን ክብል ሽምካ፣ ካበይ ከም ዝመጻእካ ዶ ትነግረኒ? እታ ማስክኻ ደሓን ኣውጽእ ከተብላ ከፍቅደልካ እየ ሕጂ። መን ክብል? ቢንያም፣ ካበይ ኢኻ? ቢንያም፣ ጎይታ የሱስ ይባርኽካ። ካብ ካልጋሪ ቢንያም፣ እግዚኣብሔር ይመስገን። ቴንክ ዩ ቢንያም፣ እንኳዕ ደሓን መጻእካ። እዚ ቤት ጎይታ እዩ። ኣይትጋየሽ። ቤት ኣምላኽ ንኹላትና ቤትና እዩ። ስለዚ ኩሉ ግዜ ክትመጽእ ድማ ነተባብዓካ። ኩላትና ድማ ድሕሪ ጉባኤ ንቢንያም ዌልካም ንበሎ። ጎይታ ይባርኽኩም። ካልእ ሰብ ኣብ ማእኸልና እንተ ደኣ ኣሎ? ኤኒዋን? ኦኬ፣ ሓፍተይ መን ክብል ሽምኪ? ካበይ ከም ዝመጻኺ? ዮዲት፣ ካበይ መጺኺ? ካብ ካልጋሪ። ዮዲት ከኣ ጎይታ የሱስ ይባርካ። ካብ ካልጋሪ ዮዲት ሓፍትና እውን መጺኣ ኣላ፣ እግዚኣብሔር ይመስገን። ስለዚ ዮዲት ከኣ እዚ ቤት ኣቦኺ እዩ። እንኳዕ ደሓን መጻኺ። ጆይን ኣስ ኤቭሪ ሰንደይ፣ ከምዚ ግዜ እዚ ኣለና። እግዚኣብሔር ይመስገን። ጎይታ ይባርኽኪ። ካልኦት? ካልእ ዝኾነ ዕድል ክህብ፣ እግዚኣብሔር ይመስገን። ኣምላኽ ይባረኽ። ክብሪ ንኣምላኽ ይኹን ስለቲ እግዚኣብሔር ኣብ ማእኸልና ዝገብሮ ኩሉ ጽቡቕን ሰናይን ነገር። ጎይታ ይባረኽ። ኪዱን ሓወይ ድማ ቫንኩቨር ንሓደ 5 ወርሒ፣ 6 ወርሒ ዶ ክኸውን ኪዱን? ኪዱን ኣዚና ንፈትዎ ሰብ፣ ኣዚና ነፍቅሮ ሰብ፣ እግዚኣብሔር ይመስገን። ኣዝዩ ባህ ዝብል፣ ኣዝዩ በቃ ቅኑዕ ንጹህ ልቢ፣ ንኣምላኽ ኣዝዩ ዘፍቅር ሰብ፣ ኣዝዩ ብዙሕ ጽቡቕ ዘለዎ ሓውና፣ እግዚኣብሔር ይመስገን። ንመገሻ ቫንኩቨር ነይሩ ዝሓለፈ ገለ ኣዋርሓት። ሕጂ ኣስጊእና እኮ ነይሩ፣ ዝወድስ ሙቭዲ ገይሩ እንታይ እዩ ኣቢልና ነይሩ። ግና ብጣዕሚ ምምጻእካ ደስ ኢልና እዩ ኪድን ሓወይ፣ ኣዚና ንፈትወካ ኢና። ማእኸልና ስለ ዘለኻ ጎይታ ይባርካ። እስኪ እንኳዕ ደሓን መጻኻ በልዎ። እግዚኣብሔር ይመስገን። እዚ ሰሙናዊ መደባትና ከምቲ ዘለዎ እዩ ዘሎ። እግዚኣብሔር ይመስገን። ረቡዕ ኩሉ ግዜ ናይ ጸሎት ወንጌል ኣሎ። ወጺና እውን ናብዚ ከተማ ንምስክረሉ። እዚ ናይ ኩላትና ዕዮ እዩ። ረቡዕ ጥራይ ዘይኮነ፣ ኣብ ኩሉ ግዜ፣ ኣብ ኩሉ ኣብ ዝኸድናዮ ዘበለ እግዚኣብሔር ይመስገን፣ ወንጌል ከነብጽሕ ናብ ህዝብናን ናብ ካልኦት ዓሌትን ጸዋውዒት ኣለና። ብጥርኑፍ ግና ረቡዕ ሰዓት 6 ግና ኣብዚኣ ተኣኻኺቦም ግሩፕ ኮይኖም ዝጽልዩን ዝወጹን ኣለውና። ምስኦም ክንሓብር እቲ ደገ ክፉት እዩ። ኣምላኽ ይመስገን። ከምኡ እውን ቀዳም ካብ ሰዓት 5 ክሳብ ሰዓት 8 ዝጸንሕ ናይ ጸሎትን ናይ ቃል ኣምላኽን ግዜ ኣሎ። እዚ ዘመን ጸሊና ኢና ንሓልፎ። ኣሜን ዶ ክሰምዕ? ዘይጽሊ ሰብ ነዚ ዘመን ክወጾ ኣይክእልን እዩ። ነዚ ዘመን ጥራይ ዘይኮነ፣ ብኩሉ ግዜ፣ ኣብ ኩሉ ግዜ፣ ኣብ ኩሉ ሰዓት፣ ኣብ ኩሉ እዋን ዘይጽሊ ሰብ በቃ ንኩሉ ተቃልዐ ስለ ዝኸውን፣ ዘይጽሊ ሰብ ኣብ ማእከልና ኩሉ ኣይንፈቱን ኢና። እዛ ቤተክርስትያን እዚኣ ካብቲ ሓደ ብዙሕ ጽቡቕ መለለይኣ ጸላይት ቤተክርስትያን ክትከውን እዩ ዘለዋ። ከምኡ ኢና ከኣ ንደሊ። እግዚኣብሔር ይባረኽ። ስለዚ ኩልኹም ጀጋኑ፣ ጨካናት፣ ሓርበኛታት፣ ናይ ጸሎት ተዋጋእቲ ክትኮኑ እዚ ኣብ ልብኹም ክቕመጥ ይግባእ። እግዚኣብሔር ይመስገን። ሰራዊት ክኸትት ከሎ ኣይትዘናጋዕን ኢኻ፣ ሓቀይ ደ? ስለዚ ሰብ ክጽሊ ከሎ ኣብ ካልእ ህይወትኩም ክትርከብ ልዕሊ ዓቕምኹም ኣብ ዝኾነ ነገር ተዘይኮይኑ ኣይተፍቅዱላ ንገዛ ርእስኹም። እግዚኣብሔር ይመስገን። ስለዚ ኣብቲ ናይ ጸሎት ቦታ ዘለዎ ኣብኡ ብምርካብ ተዋጋእቲ ክንከውን እግዚኣብሔር ይባረኽ። ገጽ ኣምላኽ ደለይቲ ጀጋኑ ክንከውን እግዚኣብሔር ይመስገን። ዘይምጽላይ ነውሪ እዩ። ካብ ነውሪ ሕልፍ ዝበለ ኸዓ ሓጢኣት እዩ ዘይምጽላይ። ሳሙኤል ከምኡ ኢሉ፣ ብዛዕባኹም ዘይምጽላይሲ ንእግዚኣብሔር ምብዳል፣ እግዚኣብሔር ካባይ እንታይ ይግበሮ ኢሉ? የርሕቆ ኢሉ። ዘይምጽላይ ሓጢኣት እውን እዩ ኣሕዋቴ። ስለዚ እቲ ዓቢ ደገ ብጎይታ ተኸፍተልና ናይ ሓድሽ ኪዳን እንተ ደኣ ኣሎ፣ ጎይታ ምስ ሞተ መጋረጃ ቤት መቕደስ ካብ ላዕላዩ ክሳዕ ታሕታዩ እግዚኣብሔር ይመስገን በጠጥ ኣቢሉ እግዚኣብሔር ዝተርተረልና፣ ናብቲ ውሽጢ ክንኣቱ ምእንታን ዕድል ብደም የሱስ ክርስቶስ ስለ ዝተዋህበና እግዚኣብሔር ይባረኽ። እዚ ዕድል እዚ ንነፍሲ ወከፍ ሰብ ተዋሂብና እዩ፣ ክንጥቀመሉ ግን ሓላፍነትና እዩ። ስለዚ ከምዚ ኤክስኪውዝ ነብዝሕ ሰባት ደይኮኑስ ጀጋኑ፣ ከም ናይ ክርስቶስ ዓቀይቲ። እግዚኣብሔር ይመስገን። ካብ ኩነታት፣ ካብ ምስምስ ወፂና፣ እግዚኣብሔር ይባረኽ፣ ገጽ ጎይታ ንደሊ ጀጋኑ ክንከውን እዚ መልእኽቲ እዚ ኣብ ልብኹም ከንብሮ ደሊ እሞ፣ ስለዚ ቀዳም ካብ ሰዓት 5 ክሳብ ሰዓት 8 ማሕበር ትጸሊ ኣላ። ተዓጠቑ፣ ኣብቲ ፍሮንት ባትል ኣቲኹም ድማ ገጽ ጎይታ ንድለ። እግዚኣብሔር ይባረኽ። ንህይወትና፣ ንቤተ ክርስቲያንና፣ ንሃገርና ኸዓ ንጽሊ ኢና። እግዚኣብሔር ይመስገን። ሰንበት ከምዚ ግዜ እዚ ካብ 11 ክሳብ 1:30፣ ከምኡ እውን ካብ 5 ዝጅምር ድሕሪ ቀትሪ እውን ኣለና። ኣብ ዝጥዕመኩም እናተመዝገብኩም እግዚኣብሔር ይመስገን ተኻፈሉ፣ ምጹ። ኣምላኽ ይባረኽ። ከምኡ እውን ቤተ ክርስቲያን ፍልይ ዝበለ መደብ ዘለኒ ወይ ድማ መተንባህታ ኣብዚ ሰሙን እዚ ካብ ሓሙስ፣ ዓርቢ፣ ቀዳም 29 ጥቅምቲ፣ 30፣ 31 ማለት እዩ። ኦክቶበር ብእንግሊዝኛ ትቆጽሩ ካላንደር ድማ ኦክቶበር 29፣ 30፣ 31 ማለት እዩ። ናይ ጾምን ናይ ጸሎትን ግዜ ኣለና እዩ። ስለዚ ብጸሎትን ብጾምን ከዓኒ ኣብ ቅድሚ ጎይታ ሰሙን እዚ ንረኣየሉ ሰሙን እዩ። ኣይሕለፍኩም። እዚ ዓብዪ ነገር እዩ። እግዚኣብሔር ይባረኽ። ስለዚ ከም ምሳሕ ዝተዓደምኩም ካብኡ ንላዕሊ ርኢኹም ነዚ ከተኽብርዎ የምሕፀነኩም። ምኽንያቱ ዝዓበየ ነገር ስለ ዝኾነ ብጾምን ብጸሎትን ከዓ ገጽ ጎይታ ክንደሊ ኢና ሰሙን እዚ። ስለዚ ኩላትና ዕዱማት ኢና። ካብ ሰዓት 6 ጀሚሩ ዘሎ ግዜ ናይ ምሸት ክህልወና እዩ። ንግሆ ድማ ካብ ሰዓት 10 ዘሎ ግዜ ክፉት እዩ። እዚ ደገ ማለት እዩ። መፂና ክሳብ ሰዓት 1 ዘሎ ንግሆ ንጸሊ፣ ካብ 10 ክሳብ 1። ናይ ምሸት እውን ካብ 6 ዘሎ ንንዮ ክሳብ ሰዓት 9 እግዚኣብሔር ይመስገን ገጽ ጎይታ ክንደሊ ኢና። ሓሙስ እታ ንገብራ ናይ ምሸት ምሸት ካብ ሰዓት 9 ክሳብ ሰዓት 11 ዘላ ናይ ዙም ጸሎትና ኣብዚ ብኣካል ኢና ክንገብራ። ስለዚ እታ ንገብራ ኣብ ዙም ብኣካል ኣብዚኣ ክትከውን፣ ኩላትና ኣብዚኣ ኢና ንመጽእ። ዙም ኣይክንከፍት ኢና ማለት እቲ ካብዚ ዝልቀቕ ብዙም ክንለቆ ኢና፣ ግን እቲ ጸሎት ግን ኣብዚ ኢና ንጽልዮ ማለት እዩ። ኣምላኽ ይመስገን። እታ ናይ ሶንን ናይ ሰሉስን ናይ ዙም ጸሎትና እዛ ሰሙን እዚኣ ግን ኣብ ቦታኣ ክትኮነልና እያ። እግዚኣብሔር ይመስገን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣሜን ዶ? ስለዚ ጎይታ ናይ ጸሎት ደገ ብቤተ ክርስቲያን ከምዚ ክኸፍተልና ከሎ እዚ ዓብዪ ነገር እዩ። እግዚኣብሔር ይባረኽ። ስለዚ ነቲ ዕድል ኩላትና ንጠቐመሉ ኢና። ካልእ ዘለኒ መተንባህታ ኣብ ናይ ሆም ሴል ኣገልግሎት እውን ኣብ ኩሉ ቦታ ኣሎና እዩ። ዝጥዕም ዘበለ ግዜ ኣብ ኩሉ ተዋዲዱን ተሰሪዕናን ኣሎ። ሆም ሴል ኩላትና ክንካፈል ይግባኣና እዩ። ሰንበት ጥራይ ኣብዚ እናመፀና ደይኮነሲ ዋን ቱ ዋን ድማ ክንገላገል ድማ ጽቡቕ እሞ ቃል ኣምላኽ ብዕምቀት ክንሪኦ እግዚኣብሔር ይመስገን። ሎሚ መምህር ሰባኻይ መፂኡ ክሰብከና ከሎ ኤኒ ታይም ኣብዚ በቃ እታ ዝበለና ሰሚዕና ኢና ንኸይድ ማለት እዩ። ኣብኡ ግና መጽናዕቲ ስለ ዝኾነ እሂን ምሂን ናይ ምባል ናይ ምሕታትን ናይ ምምላስን ግዜ ኣሎና። ስለዚ ኣይ ኤንካሬጅ ዩ ኣብ ናይ ሆም ሴል ድማ ኣገልገልቲ እናጠየቐኩም ክትካፈሉ እግዚኣብሔር ይመስገን። እዚ ክብል ይደሊ። ኣምላኽ ይባርኽኩም። ሞባእ ንዕሽርን ኣብ ቦት እዩ ዘሎ። ብኢ ትራንስፈር ክትቡ ትደልዩ ብኢ ትራንስፈር ናብ ዳይሬክት ኣካውንት ዲፖዚት ትገብሩ ትኽእሉ ኢኹም። እንደገና እውን ኣብዚ ብምምፃእ እውን እግዚኣብሔር ይመስገን ህያብናን ሞባእናን ዕሽርናን ከነምፅእ ንኽእል ኢና። እግዚኣብሔር ይመስገን። ስለቲ ኩሉ ትገብርዎ እግዚኣብሔር ኣምላኽ እስራኤል ኣዕዚዙ ይባርኽኩም። እጂ እግዚኣብሔር ይመስገን። ሓውና ኢማን ኣበይ ኣሎ? ኢማን፣ ጎይታ የሱስ ይባርኽካ። ሓውና ኢማን ናብ ካይሮ ብምኻድ ናይ መርዓ ስነ ስርዓት ክፍጽም እዩ። ኣምላኽ ናብዚ ነገር እዚ የእትወሎ ንሓውና። ሓውና እንኳዕ ደስ በለካ ናብዚ ክትመጽእ ኢኻ እሞ። እግዚኣብሔር ይባርኽካ ኢማን። ፓስተር ሙሴ በቃ እዚኣ እንዳደፈ እንዳደፈ እታ 20 ይመልኣ እዩ ዘሎ። ኣምላኽ ይመስገን። ክብሪ ንጎይታ ይኹን። ስለዚ ኢማን እንኳዕ ደስ በለካ። ማሕበር እዚ ክትርኢ ከላ ባህ ይብላ። እግዚኣብሔር ይመስገን። ኢማን ኣብዚ ጎይታ ተቐቢሉ፣ ካብ ምስልምና ባክግራውንድ እዩ ከዓኒ፣ ግን ጎይታ ረዲእዎ፣ ብርሃን ሂብዎ፣ ጎይታ ተቐቢሉ። ሕጂ ድማ ናብዚ ጎይታ ስለ ዘብጽሖ ንኣምላኽ ነኽብሮ። ኩላትና ንተሰሞ ምስ ኣገልገልቲ ቤተክርስትያን ኮይና ክንጽሊ ኢና። እግዚኣብሔር ይመስገን። ኩላትና ንጸሊ። ጎይታ ይባርኽኩም። ሺጋትራባዲላ ራባስ ኢንቴ ኬትሬቦዲላ ራባስ። ሃሌሉያ፣ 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 ሃሌሉያ። ናይ ዘላለም ኣምላክ ቅዱስ እግዚኣብሔር ኣቦ፣ ብጎይታ ብክርስቶስ ኢየሱስ ስም ደጊምና ነመስግነካ ኣለና። ስለ ሓውና ኢማን እግዚኣብሔር ኣቦ ነመስግነካ ኣሎና። እግዚኣብሔር ኣምላኽና ስለ ዘብዛሕካሉ ምህረት፣ ስለ ዘብዛሕካሉ ጸጋ፣ ቅድሜኻ ሞገስ ስለ ዝረኸበ ጎይታ፣ ብስም ኢየሱስ ክርስቶስ ነኽብረካ ኣሎና። ክሳዕ እዛ መዓልቲ እዚኣ ስለ ዝረዳእኻዮ፣ ስለ ዝተሰከምካዮ፣ ንስኻ ስለ ዝደገፍካዮ ኣምላኽና፣ ክብሪ ብሽም ኢየሱስ ክርስቶስ ንኣኻ ይኹን። ጎይታ፣ ሕጂ ድማ ንጽሊ ኣሎና እግዚኣብሔር ኣቦ፣ ንኢማን ንሕጽይቱ ሳራ እግዚኣብሔር ኣቦ በኢየሱስ ክርስቶስ ስም ንስኻ ክትባርኾም። እታ ዝጅምርዋ ቤት እግዚኣብሔር ኣቦ በኢየሱስ ክርስቶስ ስም እግዚኣብሔር ኣቦ፣ ንስኻ እግዚኣብሔር ኣቦ ርእሲ ናይዛ ቤት እዚኣ ክትከውን፣ ንስኻ መሰረቶም ክትከውን፣ ንኣኻ እናኽበሩ እግዚኣብሔር፣ ንኣኻ እናገልገሉ እግዚኣብሔር ኣቦ፣ በቲ ዝሃብካዮም ሓዳር ባህ እናበሎም ዘመን ህይወቶም ኩሉ ክዛዝሙ መታን ብስም ኢየሱስ ክርስቶስ ሎሚ ካብ ቤትካ እግዚኣብሔር ንባርኾም ኣሎና። መንገዱ ኩሉ ዝተባረኸ ይኹን። እግዚኣብሔር ኣብ መዓልቲ መርኦም ንስኻ ልዕሊ ኩሉን ቀዳማይን ክትርከብ፣ ጎደሎም ዘበለ ኩሉ ክትመልእ፣ ክብርኻ ክትገልጽ፣ ብዘድልዮም ዘበለ ኩሉ ክትርከበሎም ክትባርኾም ንጽሊ ኣሎና። ብስም ኢየሱስ ክርስቶስ ንባርኾ ኣለና። ንሓውና ዝተባረኸ ይኹን። ስለ ዝገበርካሉ ነገር ኩሉ ከም ማሕበር ነመስግነካ። ክብሪ ንኣኻ ይኹን ብሽም ኢየሱስ፣ ኣሜን። እግዚኣብሔር ይመስገን። ጎይታ ኣብ ከምዚ ግዜ ብሓቂ ነዚ ማሕበርና ዝገበረሉ ምሕረትን መጎስን ዓቢ እዩ። ስለዚ thank you brother፣ ጎይታ የሱስ ይባርኽካ። ኢማን ሕጽይቲ ኸዓ ብጣዕሚ ጽቡቕ መዓት እያ፣ ሳራ እያ ትበሃል። እግዚኣብሔር ይመስገን። ክብሪ ንኣምላኽ ይኹን። ስለዚ እንታይ እየ ክብል ደልየ፣ እቲ ኣምላኽ ኣብ ማእኸልና ዝገብሮ ጽቡቕ ነገር ከም ኖርማል ጌርና ከይንሪኦ ምእንቲ ኩሉ ግዜ ኣመስገንቲ ክንከውን ይግባኣና እዩ። ከምዚ ኢልና ምእካብና ባዕሉ ምሕረት ዶ ኣይኮነን? ኣሕዋተይ፣ ብእውነት እየ ዝነግረኩም፣ እዚ ዝሰኣኑ ብዙሓት ኣለዉ እዮም። ብእውነት እየ ዝነግረኩም። እና ጎይታ ክንእከብ፣ ብሓንሳእ ኮይና ስሙ ክንጽውዕ፣ ከነመስግን፣ ከነምልኽ፣ ቃሉ ድማ ሃዲእና ክንመሃር፣ እዚ ክብሪ ንጎይታ ይኹን፣ ካብ ኣምላኽ እሞ ንኣምላኽ ስብሓት ይኹን። እግዚኣብሔር ይባረኽ። ሕጂ ቃል እግዚኣብሔር ንሰምዓሉ ግዜ እዩ። ኩላትና ክንትስእ ንቃል ኣምላኽ ክንጸባበ ኢና። ብዝተዳለወ ልቢ፣ ብዝተዳለወ ኣእምሮ፣ ብዝተዳለወ ኩልንትናና እግዚኣብሔር ይመስገን ክንዳሎ ኢና። ጎይታ ቃልካ ናባይ ይምጻእ፣ በቃ ንልበይ ተዛረብ ጎይታ፣ ብቃልካ መዓደኒ፣ ኣስግረኒ፣ ኣፋጥነኒ እግዚኣብሔር፣ ብቃልካ ጽረበኒ፣ ብቃልካ እግዚኣብሔር ኣምላኽ ገስጸኒ፣ ናብ መንገደይ እውን ክምለሶ ዘለኒ ምለሰኒ። Here I am, Lord. Whatever you want tell me, tell me, Lord. Speak to me, Lord በልዎ። እግዚኣብሔር ይመስገን። ተዛረበኒ በልዎ። ንኣገልጋሊ ሓውና ሄኖክ ናብዚ ክዕድም እየ። እግዚኣብሔር ይመስገን። ቃል ኣምላኽ ብኡ ክንሰምዕ ኢና። እግዚኣብሔር ይባረኽ። ሃሌሉያ፣ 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 ሃሌሉያ። ንጸሊ ኩላትና። እግዚኣብሔር ኣምላኽ ዝተመስገነ ይኹን። ሃሌሉያ፣ ሃሌሉያ። ቅዱስ፣ ቅዱስ፣ ቅዱስ ሰማያዊ ዝኾንካ እግዚኣብሔር ኣምላኽና ነመስግነካ ኣሎና። እግዚኣብሔር ንስኻ እሙን ኣምላኽ ኢኻ። ኩሉ ትርኢ፣ ኩሉ ትገብር፣ ኣብ ኩሉ ትርከብ፣ ንኹሉ ድማ እግዚኣብሔር ብማዕረ እትበጽሕ ሰማያዊ ኣምላኽ ኢኻ እሞ ነመስግነካ ኣለና። ጎይታ እግዚኣብሔር ኣቦ፣ በጺሕካና፣ ዳህሲስካና እግዚኣብሔር፣ ብመንገድኻ ድማ ክንመላለስ ጌርካና ኢኻ እሞ ነመስግነካ ኣለና። ስምካ ክንጽውዕ፣ ካባኻ ድማ ሓይሊ ክንቅበል፣ ብኣኻ ድማ ህይወት ክንረክብ፣ እዚ ብኣኻ ኮይኑልና እዩ እሞ ነመስግነካ ኣለና። እግዚኣብሔር ንስኻ እሙን ኣምላኽ ኢኻ። ንስኻ ሕያዋይ ኣምላኽ ኢኻ። ንስኻ እትጥምት እትርሕርሕ ኣምላኽ ኢኻ። እዚ ስለ ዝኾነ ድማ ብህይወት ኣለና እሞ ነመስግነካ ኣለና። ጎይታ እግዚኣብሔር፣ ምውስዋስና ብኣኻ እዩ፣ ምንባርና ብኣኻ እዩ። እግዚኣብሔር፣ ኣብዚ ምህላውና ሕጂ እውን ብኣኻ እዩ። እግዚኣብሔር፣ ንምምንጫቶ ኣስናን ዘይወፈኻና እግዚኣብሔር፣ ኣብ ማእከልና ንጉስ ክብሪ ዝኾንካ እግዚኣብሔር፣ ኣብ ከባቢና ድማ ቀጽሪ ሓዊ ዝኾንካ እግዚኣብሔር፣ ንስኻ ኢኻ እሞ ተመስገን። ጎይታ እግዚኣብሔር ኣቦ፣ ተዛሪብካና፣ ብመዝሙር ተዛሪብካና፣ በምልኾ ተዛሪብካና፣ ሕጂ እውን እግዚኣብሔር ክትዛረበና ኢኻ እሞ ነመስግነካ ኣለና። ጎይታ እግዚኣብሔር ኣቦ ንጽሊ ኣለና። ብዝተፈላለየ ምኽንያት ኣብዚ ሕብረት እዚ ክሓብሩ ዘይከኣሉ ኣሕዋትና፣ ኣብ ዝተፈላለዩ ኩነታት ዘለዉ ኣሕዋትና እግዚኣብሔር በዛ ንኮ እዚኣ ንዝክሮም ኣለና። ንስኻ በይንኻ ኢኻ ትረድእ። ንስኻ በይንኻ ኢኻ እትምሕር ኣምላኽ። ንስኻ በይንኻ ኢኻ እትዝንን እግዚኣብሔር። ኣብ ኩሉ ስፍራ ብሓደ እዋን ንኹሉ ሰብ ብሓደ እትረድእ እስኻ በይንኻ ኢኻ እሞ እግዚኣብሔር፣ እንሆ ኣብ ቤት ተዓጽዮም ዘለዉ ኣሕዋትና ንስኻ ክትበጽሖም ንጽሊ ኣለና። ንስኻ እግዚኣብሔር እትካ ከተንብረሎም ክትድህስሶም ንጽሊ ኣለና። ንስኻ ምዝናን ክትገብረሎም ንጽሊ ኣለና። እግዚኣብሔር ቃልካ ክትልእኸሎም ንጽሊ ኣለና። ቃልካ ይፍውስ፣ ቃልካ ደው የብል፣ ቃልካ እግዚኣብሔር ብህይወት የመላልስ እዩ እሞ፣ እንሆ ሕጂ እውን እግዚኣብሔር ብቓልካ ክትምህረና ክትድህሰሰና ኢኻ እሞ ነመስግነካ። ብስም ኣቦን ወድን መንፈስ ቅዱስን ሓደ ኣምላኽ ኣሜን። ኢየሱስ ጎይታ እዩ። ክብሪ ንኣምላኽ ይኹን። እግዚኣብሔር ኣምላኽ ዝተመስገነ ይኹን። ክርስቶስ ክስበኽ ጸኒሑ ብመዝሙር፣ በምልኾ፣ ብኹሉ ክብሪ ንኣምላኽ ይኹን። ሕጂ እውን ብሓደ ኮይንና ሓቢርና ንክርስቶስ ክንሰብኮ ኢና። እንሰብኮ ድማ ኣብ ህይወትና ዝረኣናዮ ነገር እዩ፣ ዝተገብረልና ነገር እዩ። ክብሪ ንኣምላኽ ይኹን። ኣብ ማእኸልና ዘይተገብረሉ የለን። ከምዚ ኢልና ደው ኢልና ምምልላስና፣ ብህይወት ምንባርና፣ እዚ ካብ እግዚኣብሔር እዩ። ኢየሱስ ጎይታ እዩ። እምበኣር ሎሚ ሓቢርና ካብ ቃል እግዚኣብሔር እንሪኦ ኣብ ስፍራኻ ምህላው፣ ኣብቲ ክርስቶስ ዘቐመጠካ ስፍራ ምህላው፣ ክርስቶስ ዝሃበና ስፍራ ኣብ የማን ኣቦ እዩ። ክርስቶስ ዘቐመጠና ስፍራ ሰማያዊ ቦታ እዩ። ክብሪ ንኣምላኽ ይኹን። ሮሜ ከምዚ ዝብል ጽሑፍ ኣሎ፣ "ውሉድ ካብ ኮናኸ ወረስቲ ድማ ኢና፣ ንኣምላኽ ወረስቱ፣ ንክርስቶስ መዋርስቱ። ምስኡ ሓሳረ መከራ እንተጸገብናስ ምስኡ ክንከብር ኢና" ኢሉ። ክብሪ ንኣምላኽ ይኹን። ንሕና ንኣምላኽ ወረስቱ፣ ንክርስቶስ መዋርስቱ፣ ደቂ ዓዶም ድማ ንመን ኢና? ንቅዱሳን ኢና። ክብሪ ንኣምላኽ ይኹን። ስለዚ እዚ ስፍራ እዚ ክርስቶስ ዝሃበና ስፍራ እዩ። ባዕልና ዘምጻናዮ ኣይኮነን፣ ብኽእለትና ዘምጻናዮ ኣይኮነን። ክርስቶስ ግና ብሞቱ እዚ ስፍራ እዚ ሂቡና እዩ። ክብሪ ንኣምላኽ ይኹን። ኣነ ንስኻትኩምን ድማ ኣሕዋተይ ካብዚ ስፍራ እዚ ክንወርድ የብልና። ኣብዚ ስፍራ እዚ እንመላለስ ወይ ድማ ኣብዚ ስፍራ እዚ እንህሉ ኣብዛ ምድሪ እዚኣ ፈተና ስለ ዘየላ ኣይኮነን። ኣብዚ ክቡር ቦታ እዚ እንህሉ ኣብዛ ምድሪ እዚኣ ዝዕንቅፍ ወይ ድማ ውዲት ናይ ሰይጣን ስለ ዘየለ ኣይኮነን። ግናኸ ክርስቶስ ዘቐመጠና ሰማያዊ ስፍራ ኣብ የማን ኣቦ እዩ። ክብሪ ንኣምላኽ ይኹን። ንሱ ግና ኣብዚ ስፍራ እዚ ኣቐሚጡና እዩ። ኣነ ንስኻትኩም ግና በዚ ዝመጽእ ፈተና ወይ ድማ ኣብዚ ምድሪ እዚ ብንሪኦ ነገር ካብዚ ስፍራ እዚ ክንወርድ ኣይግባእን። ክብሪ ንኣምላኽ ይኹን። ኢየሱስ ጎይታ እዩ። ኣብዚ ስፍራ እዚ ኢና ተቐሚጥና ዘለና። ባዕልና ግና ካብዚ ስፍራ እዚ ክንወርድ ዝከኣል እዩ። ስለዚ ኣሕዋተይ፣ ኩሉ ሻዕ ኣብዚ ስፍራ እዚ ክንህሉ እግዚኣብሔር ይደግፈና። ሰይጣን ኩሉ ሻዕ ኣብ ዙርያና እዩ። ካብዚ ስፍራ እዚ ውፅእ ክንብል እሞ ካብቲ ዘለናዮ ነገር እንታይ ክገብረና? ከውርደና። መንፈስ ገዛኢ ኣብ ልዕሌኻ እንተተላዕለ ኢሉ ኣብ መክብብ 14፣ መንፈስ ገዛኢ ኣብ ልዕሌኻ እንተተላዕለ፣ ትዕግስቲ ንዓብዪ ኣበሳ ትህድያ እሞ ስፍራኻ ኣይትሕደግ። ክብሪ ንኣምላኽ ይኹን። እስከ ንነፍስና ስፍራኺ ኣይትሕደጊ ንበላ። ስፍራና ኣይንሕደግ። ኣብ ስፍራና እንታይ ንኹን? ደው ንበል። ካብ ስፍራና ከውፃና ዝደሊ፣ ካብ ስፍራና ከውጻና ዝኽእል ነገር ስለ ዘየለ ኣይኮነን። ግናኸ ኣብቲ ክርስቶስ ዘቐመጠና ስፍራ ክንህሉ ግና ናተይን ናታትኩምን ሓላፍነት እዩ። ኢየሱስ ጎይታ እዩ። ስለዚ መንፈስ ገዛኢ ኣብ ልዕሌኻ እንተተላዕለስ ኢሉ፣ ትዕግስቲ ንዓቢ ኣበሳ ተህድእ እያ። እቲ ዓቢ ኣበሳ ዝብሎ ዘሎ ኣየናይ እዩ? ስፍራኻ ምሕዳግ እዩ ኣሕዋተይ። ኣብ ስፍራና ምስ እንህሉ፣ ኣብቲ ክርስቶስ ዘቐመጠና ቦታ ምስ እንህሉ እንታይ ኢና ንኸውን? ኩሉ ሻዕ ኣብቲ ብሰላም ኢና ንነብር። ህይወትና ኣይናወጽን እዩ። ናብራና ሰላም እዩ። ኩሉ ነገርና ድማ ሰናይ እዩ። እዚ ግና ኣብዚ ምድሪ እዚ ሰላም ስለ ዘሎ፣ ኣብዚ ምድሪ እዚ ዝጠዓመ ነገር ስለ ዘሎ ኣይኮነን፣ ግና ክርስቶስ ኣብ ልብና ዘቐመጦ ነገር እዩ። ክብሪ ንኣምላኽ ይኹን። ሎሚ ሰላምና፣ ህይወትና ብኹሉ ብሰላም መታን ክንነብር ኣብዚ ምድሪ እዚ፣ ከምኡ እውን ተስፋና፣ ነታ እግዚኣብሔር ዝሃበና ተስፋ እናተጸበና ክንነብር ኩሉ ሻዕ እንታይ ክንከውን ይግባኣና እዩ? ኣብ ስፍራና ክንህሉ ይግባኣና እዩ። ኢየሱስ ጎይታ እዩ። ኣብ ስፍራና ክንህሉ፣ ስፍራና ኣበይ እዩ? ክብሪ ንኣምላኽ ይኹን። ኣቐዲሞም ኣሕዋት ብመዝሙር፣ ብቓል፣ ብኹሉ ክብልዎ ጸኒሖም። ኣብ ቃሉ ምጽናዕ፣ ቃል ኣምላኽ እንታይ ምግባር እዩ? ምንባብ እዩ። ክብሪ ንኣምላኽ ይኹን። ኣብ ቃሉ ምጽናዕ፣ ኢየሱስ ጎይታ እዩ። ከምኡ ድማ ከይባተኽካ ምጽላይ፣ ብጸሎት ምስ እግዚኣብሔር ምዝርራብ፣ ፍቕሪ ኣሕዋት፣ ሕብረት ኣሕዋት ዘይምጉዳል፣ ኣብ ሕብረት ኣሕዋት፣ ኣብ ፍቕሪ ኣሕዋት ድማ ኩሉ ሻዕ ምህላው። ክብሪ ንኣምላኽ ይኹን። ኢየሱስ ጎይታ እዩ። መዓስ ኢና ምጉርምራምን ንጅምር? መዓስ ኢና ጭንቀትን ካልእ ኩሉ ኣብዚ ምድሪ ዘሎ ክፉእ ነገር እንጅምር እንተ ደኣ ኢልና፣ ካብ ቃሉ ምስ እንወጽእ፣ ምጽላይ ምስ እነቋርጽ እዩ። ምኽንያቱ እቲ መስመር እንታይ ስለ ዝኾነ እዩ? ስለ ዝተበተኸ እዩ ኣሕዋተይ። ሎሚ ብዙሕ ሰብ ዝዛረበሉ፣ ዋላ እውን ንዓለም ኣስጊኡ ዘሎ ሕማም ምልክታት ኣለዎ። ሰብ ጎረርኡ ቁሩብ እንድሕር ሕዝ ኣቢልዎ፣ ከምኡ ሰዓል ነገር ተተሰሚዑካ፣ ርእስኻ እንተ ደኣ ኣሕሚሙካ፣ ከምዚ ዓይነት ነገር እንተ ደኣ ኮይኑ፣ እንታይ እዩ ዝበሃል? ሓሚሙ ኣሎ ወይ ኮቪድ-19 ኮይኑ ክኸውን ይኽእል እዩ እሞ ተመርመር ይበሃል። እንድሕር ደኣኒ ምጉርምራም፣ ካብ ሕብረት ኣሕዋት ምፍላይ፣ ኮምፕሌነር፣ ብዙሕ ነገር እንድሕር ደኣ ኣሎ ኮይኑ፣ እቲ ምልክቱ እዚ እዩ ኣሕዋተይ። እዚ ምልክት እዚ ኣየናይ ምልክት እዩ? ካብ ጸሎት ርሒቕካ ኣለኻ፣ ካብ ቃል ኣምላኽ ወጺኻ ኣለኻ። ስለዚ እቲ ኣብ ከባቢኻ ዘሎ እዩ እንታይ ዝገብር ዘሎ? ኣባኻ ዝመልእ ዘሎ። ስለዚ ከተመስግን ኣይትኽእልን ኢኻ፣ ከተማርር ኢኻ። ናብ ሕብረት ኣሕዋት ኪድ እንተኢሎምኻ ኸዓ ምጉርምራም ኢኻ ተምጽእ፣ ወይ ምኽንያት ኢኻ ተምጽእ። ከምዚ እንዲሞ ኮይኑ፣ እዚ እንዲሞ ተረኺቡ፣ እዚ እንዲ እንዳኾነ ኢልካ ብዙሕ ምኽንያት ኢኻ ትድርድር። ዳዊት ናብ ቤት ኣምላኽ ንኺድ ምስ በሉንስ ተሓጎስኩ። ኣሕዋተይ፣ እንድሕር ደኣ ኣብ ስፍራኻ ኣለኻ ኾንካ ናብ ቤት ኣምላኽ ክትጎይ ትሕጎስ። ክትጎይ ናብኡ ክትከይድ ትህወኽ። እዚ ህይወት እዚ ክህልወና ኣሕዋተይ፣ ኣብዚ ስፍራ እዚ ክንህሉ ነጊረኩም እየ። ኣብዚ ስፍራ እዚ ምጽናሕ ቀሊል ኣይኮነን። ብዙሕ ፈተና ኣለዎ። ካብዚ ስፍራ እዚ ከጉድል ዝኽእል ብዙሕ እዩ። ዲያብሎስ ኢሉ ኣብ ቀዳማይ ጴጥሮስ 5:8፣ ዲያብሎስ እቲ መጻርርትኹም ዝውሕጦ ደልዩ ከም ዝጋዝም ኣንበሳ ይዘውር ኣሎ እሞ ተጠንቀቑ፣ ንቕሑ። ይዘውር ኣሎ። እንታይ ደልዩ? ዝውሕጦ ደልዩ። እንታይ ኮይኑ እዩ ዘይውሕጦ? ዘይውሕጠና ኣብ ስፍራና ስለ ዘለና። መዓስ እዩ ደኣ ዝውሕጠና? ካብዚ ስፍራ እዚ ምስ ንወጽእ። ስለዚ ካብቲ ስፍራ እቲ ምስ ወጻኻ እትሪኦ ነገር ኩሉ ይዋጃበረካ እዩ። ንብዙሓት ንበረኸት ዝኾነ፣ ንብዙሓት ንድሕነት ዝኾነ ነገር ንዓኻ ግና ምጉርምራም እዩ ዝኸውን። ንዓኻ ግና ቀጨውጨው እዩ ዝኸውን፣ ምኽንያቱ ኣብቲ ስፍራ የለኻን። ነገራት ኩሉ ብዓይኒ ቃል ኣምላኽ ክትሪኦ፣ ነገራት ኩሉ ብመንፈሳዊ ነገር ብቃል ኣምላኽ ክትሪኦ ኣይትኽእልን ኢኻ። ነገራት ኩሉ ብኹነታት ኢኻ ትሪኦ። ነገራት ኩሉ ብሰባት ኢኻ ትሪኦ። ነገራት ኩሉ ብትሪኦ ነገር፣ ናይ እዋናዊ ነገራት ኢኻ ትሪኦ። ካብኡ ሓሊፍካ ነቲ ሰማያዊ ነገር ዘርኢ ኣዒንቲ የብልካን። ኣዒንትኻ ኩሉ ኣበይ እዩ ዝኸውን ማለት እዩ? ኣብዚ ግዝያዊ ነገር እዩ ዝኸውን። ኣዒንትኻ ኩሉ ኣብ ትሪኦ ነገር እዩ ዝኸውን። ሎማዓንቲ ናብ ቤት ኣምላኽ ክንመጽእ ዘይንኽእለሉ ምኽንያት ብዙሕ ክንድርድር ንኽእል ኢና። ምናልባት በዚ ዘሎ ኩነታት እውን ኣይመጽእን እየ ኢልካ ምኽንያት ክትገብሮ ትኽእል ኢኻ። ካብኡ ሓሊፍካ እቲ ሰማያዊ ነገር፣ ካብኡ ሓሊፍካ እቲ ኣምላኻዊ ነገር፣ ካብኡ ሓሊፍካ ግና እቲ ክርስቶስ ንዓኻ ዝገበሮ ነገር፣ ንዓኻ ዝኾኖ ነገር ተደኣ ርኢኻ ግና ክብሪ ንኣምላኽ ይኹን። ናብ ቤት እግዚኣብሔር ንኺድ ምስ በሉኒ ተሓጎስኩ ክትብል ኢኻ። ኢየሱስ ጎይታ እዩ። ሎሚ ብሓደ ኮይንና ንክርስቶስ ክንሰብኮ ኢና። እቲ ኣብ ውሽጥና ዝተገብረ ነገር ንዘክር። እቲ ክርስቶስ ንዓና ዝኾኖ ነገር ንዘክር። ሎሚ ከምዚ ኢልና ጸቢቕና መልኪዕና ብኽብሪ ኣምላኽ ከምዚ ኢልና ክንመላለስ ዝኸኣልና ክብሪ ንኣምላኽ ይኹን። ኣብ ስፍራና ስለ ዘለና ኢና። ኢየሱስ ጎይታ እዩ። ሎሚ ክርስቶስ ንኹላህና ማዕረ እዩ። ንኹሉ ህዝቢ እዩ ሞይቱ። ጽባሕ ንኮ እዞም ሎሚ ምናልባት ኣብ ብዙሕ ነገር ንሪኦም ዘለና፣ ሎሚ ወዲቖም ንሪኦም ዘለና፣ ክርስቶስ በጺሕዎም ኣብዚ ቦታ እዚ ክመጹ፣ ንዕኡ ድማ ንኽብሪ ክኾኑ እንተ ደኣ ኮይኖም፣ ኣባይን ኣባኻትኩምን እዚ ህይወት እዚ ክርእይዎ ይግባእ። ክብሪ ንኣምላኽ ይኹን። ስለዚ ክርስትና ህይወትና መታን ክምቅር፣ ተስፋና ኩሉ ሻዕ እናተሓደሰ መታን ክኸይድ፣ እንታይ ክንገብር ክንክእል ኣለና? ናብ ክርስቶስ ክንጥምት ኣለና። ስለዚ እቲ መጀመርያ ክንገብሮ ዝግባኣና ምጥማትና ኣብ መን ክኸውን ክኽእል ኣለዎ? ኣብ የሱስ ክኸውን ክኽእል ኣለዎ። ምጥማትና ኩሉ ኣብ መን ክኸውን ክኽእል ኣለዎ? ኣብ የሱስ ክርስቶስ ክኸውን ክኽእል ኣለዎ። ምጥማትና ካብ ነገራት ነውፅእ። ምጥማትና ካብዚ ከባቢና ዘሎ ነገራት፣ ሽግራት፣ ኩነታት ነውፅእ። ክብሪ ንኣምላኽ ይኹን። ንዑ እንተ ደኣ ጠሚትና እንታይ ክንከውን ኢና? ካብ ስፍራና ክንወፅእ ኢና። ንዑ እንተ ደኣ ጠሚትና ኣብቲ ክርስቶስ ዝበለና ቦታ፣ ኣብቲ ክርስቶስ ዝሃበና ስፍራ እንታይ ክንከውን ኢና? ኣይክንበጽሕን ኢና። ስለዚ ነገርና ኩሉ፣ ምጥማትና ኩሉ ናብ መን ይኹን? ናብ ክርስቶስ ይኹን። ክብሪ ንኣምላኽ ይኹን። ኣብ ዕብራውያን 12 1 ስጋዕ 3 ዘሎ ኩላትና ናብቲ ጀማር እምነትናን ደምዳሚኣን ንጠምት፣ ምእንቲ ከይትደኽሙን ነፍሳትኩም ከይሕለላን፣ ነቲ ካብ ሓጥእ ክሳዕ ክንድዚ ደሙ ድማ የእትዩና ኣሎ። ግና ኣሕዋተይ፣ ኣብ ስፍራና ምህላው ጀመርቲ ጥራይ ኮይንና ከይንተርፍ። ኣሕዋተይ፣ እስከ ንዘክሮ፣ እቲ መጀመርያ የሱስ ክርስቶስ ኣብ ህይወትና ምስ ኣተወ፣ ኩሉ ሻዕ ነገራትና እንታይ እንዳገበርና ክንከይድ ክንክእል ኣለና? እንዳሓደስና ክንከይድ፣ እናተሓደስና ክንከይድ ክንክእል ኣለና። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሰብ ገላትያ እንተ ደኣ ርኢናዮም፣ እዚ ነገር እዚ ነይርዎም። እንታይ ኢልዎም ከኣኒ፣ ገላትያ 3:1፣ ኣቱም ዓያሹ ሰብ ገላትያ፣ ቀደም የሱስ ክርስቶስ ኣብ ቅድሚ ኣዒንትኹም ከም ስቑል ኮይኑ ተስኢሉ ነበረ። ንሓቂ ከይትእዘዙ ደኣ ሎሚ መን ዓዘመኩም? ካባኻትኩም እዚ ጥራይ ክፈልጥ እደሊ ኣለኹ። ብግብሪ ሕጊ ዶ ወይስ ብምስማዕ እምነት ኢኹም መንፈስ እተቐበልኩም? ክሳዕ ክንድዚ ዶ ዓያሱ ኢኹም? ብመንፈስ ጀሚርኩምሲ ብስጋ ክትፍጽሙ ትደልዩ ኣለኹም ኢሎም። እዞም ሰባት እዚኣቶም ኣብቲ መጀመርያ ንክርስቶስ ምስ ፈለጥዎ ሓደ ነገር ነይሩ ኣብ ህይወቶም። ክርስቶስ ኣብ ቅድሚ ኣዒንቶም ከም ስቑል ኮይኑ ይረአ ነይሩ። ብኡ ድማ ተሓጒሶም እቲ ክርስቶስ ንዖም ዝገበረሎም ነገር እናረኣዩ ይመላለሱ ነይሮም። ኣብ መንጎ ግና ገለ ነገር መጺኡ። ስለዚ እንታይ ኣቢልዎም? ዓያሱ ኣቢልዎም። ብመንፈስ ጀሚርኩምሲ ሕጂ ዶ እንታይ ክትኾኑ ትደልዩ ኣለኹም? ብስጋ ክትፍጽሙ ትደልዩ ኣለኹም። ኣሕዋተይ፣ ብመንፈስ ጀሚርካ ብስጋ ክፍጸም ኣይከኣልን እዩ። ብመንፈስ እዩ ዝከኣል፣ ብጸግኡ እዩ ዝከኣል፣ ኣብኡ ብምእታው እዩ ዝከኣል። ኢየሱስ ጎይታ እዩ። ስለዚ መጀመርያ ዝተቐበልዎ እምነት፣ መጀመርያ ዝነበሮም ነገር ብመንፈስ ጀሚሮም፣ የሱስ ክርስቶስ ድማ ኣብ ቅድሚ ኣዒንቶም ተሳኢሉ ነይሩ። ግና ካልእ ሕግን ካልእ ነገራትን ክመጽእ ምስ ጀመረ እንታይ ክገብሩ ጀሚሮም? ካብቲ መስቀል ክርስቶስ ክወጹ ጀሚሮም። ሎሚ እንታይ ኮን ይኸውን ካብ ጉዕዞና ወይ ካብቲ መስቀሉ ከውጻና ዝኽእል ነገራት? ሽግርና፣ ከባቢና፣ ኩነታትና፣ ኩነታት ናይ ሰባት፣ ብዙሕ ነገር ክንዝርዝር ንኽእል ኢና። እዚ ኩሉ ግና መጀመርያ ንክርስቶስ ብምጥማት እዩ እንታይ ክግበር ዝኽእል፣ ክሕለፍ ዝኽእል። ኢየሱስ ጎይታ እዩ። ስለዚ ድማ እንታይ ኢልዎም? ክሳዕ ክንድዚ ዶ ዓያሹ ኢኹም? ብመንፈስ ጀሚርኩምሲ ብስጋ ዶ እንታይ ክትገብሩ ትደልዩ ኣለኹም? ክትውድኡ ትደልዩ ኣለኹም። ሎሚ ኣሕዋተይ፣ ብመንፈስ ጀሚርና ብመንፈስ ክንውድእ እግዚኣብሔር ይደግፈና። ብመንፈስ ጀሚርና ብመንፈስ ድማ ኣብቲ ዓወት ክንበጽሕ እግዚኣብሔር ይደግፈና። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ሎሚ ናብ መን ንጥምት? ናብ ኩነታትና፣ ናብ መከራና ዶ ወይስ ናብ የሱስ? ናብቲ ዝመጽእ ንፋስ ዶ ወይስ ናብ የሱስ? ኢየሱስ ጎይታ እዩ። ማቴዎስ 14:25 ድማ ከምዚ ዝብል ጽሑፍ ኣሎ። የሱስ ባሕረ ባሕሪ እናኸደ ብራብዓይ ምቃል ለይቲ መጾም። እቶም ደቀ መዛሙርቱ ባሕረ ባሕሪ ክኸይድ ምስ ረኣይዎ፣ ምትሃት እዩ ኢሎም ሰንቢዶም ፈሪሆም ከኣ ጨርሑ። ግናኸ የሱስ ብኡ ንብኡ፣ "ኣጆኹም፣ ኣነ እየ፣ ኣይትፍርሁ" ኢሉ ተዛረቦም። ጴጥሮስ መሊሱ፣ "ጎይታይ፣ ንስኻ እንተኾንካስ ብማየ ማይ ናባኻ ክመጽእ ኣዝዘኒ" በሎ። ንሱ ኸኣ፣ "ንዓ" በሎ። ሽዑ ጴጥሮስ ካብ ጃልባ ወሪዱ ብማየ ማይ እናኸደ ናብ የሱስ መጸ። ብርቱዕ ንፋስ ምስ ረኣየ ግና ፈርሀ፣ ክጥሕል እውን ጀመረ። "ጎይታ፣ ኣድሕነኒ" ኢሉ ኣእወየ። ሽዑ የሱስ ኢዱ ዘርጊሑ ሓዞ እሞ፣ "ኣታ ጎደሎ እምነት፣ ስለምንታይ ከ ተወላወልካ?" በሎ። ናብ ጃልባ ኣተዉ። እቲ ንፋስ ዝግ በለ። እቶም ኣብ ጃልባ ዝነበሩ ኸኣ፣ "ንስኻስ ብሓቂ ወዲ ኣምላኽ ኢኻ" እናበሉ ሰገዱሉ ይብለና። ኢየሱስ ጎይታ እዩ። ኣብዚ ጽሑፍ እዚ ከም ንሪኦ፣ የሱስ ብባሕሪ ባሕሪ ክኸይድ እንከሎ፣ እቲ ባሕሪ እሱ ልዕሊ ባሕሪ ስለ ዝኾነ፣ ንሱ ልዕሊ ኩሉ ስለ ዝኾነ፣ ብባሕረ ባሕሪ ከም ምድሪ ወይ ከምዚ ንሕና ንኸዶ ዘለና ብማየ ማይ እንታይ ይገብር ነበረ ይብለና? ይኸይድ ነበረ። ኢየሱስ ጎይታ እዩ። መጀመርያ ጴጥሮስ ናብ የሱስ እዩ ጠሚቱ፣ እምነቱ ድማ ኣብኡ ነይሩ። ክብሪ ንኣምላኽ ይኹን። ናባኻ ዶ ክመጽእ ምስ በሎ ከዓኒ፣ ንዓ ምስ በሎ ከኣ እንታይ ክገብር ጀሚሩ? ብማየ ማይ ክንቀሳቐስ ወይ ድማ ክኸይድ ጀሚሩ። ኢየሱስ ጎይታ እዩ። የሱስ ተሎ ልዕሊ ባሕሪ ምኻድ ኣሎ። የሱስ ተሎ ልዕሊ ፈተናኻ ምኻድ ኣሎ። የሱስ ምሳኻ ተሎ ልዕሊ ኩሉ ምውጻእ ኣሎ። ክብሪ ንኣምላኽ ይኹን። ሽግርካ ኣይውሕጠካን እዩ። መከራኻ ኣይውሕጠካን እዩ። ኩነታት ኣይውሕጠካን እዩ። ኩሉ እዚ ንሪኦ ኣብ ከባቢና ዘሎ እንታይ ይገብረናን እዩ? ንዓና ኣይምልከተናን እዩ። ክብሪ ንኣምላኽ ይኹን። ትፈልጡ ዶ? ብዙሓት ሰባት በዚ ዘሎ ኩነታት ኣብ ጭንቀት ከም ዘለዉ፣ ምንም ዘይስምዓና ኮይኑ ዘሎ፣ እቲ ክንገብሮ ዝግብኣና እናገበርና ግን ኣብ ውሽጥና ምንም ዘይስምዓና ነገር ኮይኑ ዘሎ የሱስ ክርስቶስ ምሳና ስለ ዘሎ። ክብሪ ንኣምላኽ ይኹን። እቲ ክንገብሮ ዝግብኣና ክንገብር ኢና፣ ግና ንዓና ኣይውሕጠናን እዩ። ተስፋና ኣብዚ ምድሪ ዘይኮነን ሰማያዊ እዩ። ክብሪ ንኣምላኽ ይኹን። ኢየሱስ ጎይታ እዩ። በዚ ኢና ድማ እንታይ ንኸውን? ብልዕሊ እቲ ኩሉ ፈተናና እንታይ ንገብር? ንሓልፍ። ጴጥሮስ እምበኣር እንዳኸደ እንከሎ መጀመርያ ናብ የሱስ እዩ ዝጥምት ነይሩ። ደሓር ግና ናብቲ ባሕርን ናብቲ ንፋስን ክጥምት ምስ ጀመረ እንታይ ኢሉ? "ጠፋእኹ፣ ጎይታ የድሕነኒ" ኢሉ። ኢየሱስ ጎይታ እዩ። እንታይ ኢልዎ? "ኣታ ጎደሎ እምነት።" እምነትና እዩ ጉደሎ ኣሕዋተይ። ብማእኸል ባሕሪ እንታይ ዝገብር? ዘኸይድ ኣምላኽ እዩ ዘለና። ልዕሊ ኩነታት ዘኸይድ ኣምላኽ እዩ ዘለና። ልዕሊ ፈተና ዘኸይድ ኣምላኽ እዩ ዘለና። ዓለም ከም ድላያ ትኹን፣ እሱ ጽሑፍ እዩ፣ ክኸውን እዩ። ካብዚ ዝገድድ እውን እንታይ ክመጽእ እዩ? ክኸውን እዩ። ከመይ? ጽሑፍ እዩ። ክብሪ ንኣምላኽ ይኹን። ግና ዓለም እንተተናወጸት፣ ምድሪ ብዘላ እንተንቀጥቀጠት፣ ንሕና ግና እንታይ ንገብር ኢና? ኣይንፈርሕን ኢና፣ ኣይንሽበርን ኢና። ክብሪ ንኣምላኽ ይኹን። እዚ ድማ የሱስ ኣብ ውሽጥና ምሳና ስለ ዘሎ እዩ። ስለዚ ካብቲ ናይ ክብሪ ቦታና፣ ካብቲ የሱስ ክርስቶስ ኣቐሚጡና ዘሎ ስፍራ እንታይ ንግበር? ኣይንውረድ። ኢየሱስ ጎይታ እዩ። እስከ ካብቲ ዘቐመጠኒ ስፍራ ኣይወርድን እየ ንበል። ኢየሱስ ጎይታ እዩ። ናብቲ መስቀል ንጠምት ኢልና፣ ከምኡ ኸዓ ናብቲ ዓስቢ ንጠምት። ኣብ ዕብራውያን እንተ ደኣ ርኢና፣ 11:24፣ ሙሴ ምስ ዓበየ ወዲ ጓል ፈርዖን ከይበሃል ብእምነት ኣበየ እሞ፣ ካብ ንግዚኡ ብሓጢኣት ባህ ዝብሎስ ምስ ህዝቢ ኣምላኽ ደኣ መከራ ክጸግብ ሓረየ። ናብቲ ዓስቢ ጠመተ እሞ፣ ካብ መዝገብ ግብጽስ ነቲ ጸርፊ ክርስቶስ ኣዝዩ ብዙሕ ሃብቲ ገይሩ ቆጸሮ። ነቲ ዘይረኣየ ከም ዝርእዮ ኮይኑ ተዓጊሱ ጸንዐ እሞ፣ ነቲ ኹራ ንጉስ ከይፈርሀ ብእምነት ንግብጺ ሓደጋ ይብለና። ኢየሱስ ጎይታ እዩ። ወዲ ጓል ፈርዖን ምበሃል እኮ ሕማቕ ኣይኮነን። እቲ ግብጺ ዘቐመጠትሉ ወይ ድማ ዝቐረበትሉ ነገር እኮ ቀሊል ኣይኮነን። ወዲ ጓል ንጉስ እዩ። ግን ካብ ንግዚኡ ኣብዚ ምድሪ እዚ ብዘሎ ነገራት፣ ብዝሓልፍ ነገራት ባህ ዝብሎስ ምስ ህዝቢ ኣምላኽ ደኣ እንታይ ክገብር ሓረየ? መከራ ክጸግብ ሓረየ። ሓጢኣት እኮ ንስጋኻ ገለ ነገር ኣለዎ እዩ። መንፈስካ ግና እንታይ ዝገብር? ዝቐትል። ሓደ ኣቦ ንሓጢኣት ክገልጽዎ ከለዉሲ ምቁር መርዚ ኢሎሞ። እቲ መቐረቱ ሽዑ ክጠፍእ ከሎ፣ እቲ መርዙ ግና እንታይ ይገብረካ? ንዘለኣለም የጥፍኣካ። ስለዚ ሰይጣን ንእሽተይ ነገር እዩ እንታይ ዝገብረካ? ዘርእየካ። ነቲ ዘለኣለማዊ ዓስቢ ድማ እንታይ ንኸይትገብር? ንኸይትጥምት። ነቲ ክርስቶስ ንዓኻ ዝሃበካ ሰማያዊ ስፍራ መታን እንታይ ከይትገብር? ከይትጥምት። ሙሴ ግና እዚ ነገር እዚ ርእዩ፣ ካብ ንግዚኡ ብሓጢኣት ባህ ዝብሎስ ኢሉ፣ ምስ ህዝቢ ኣምላኽ ድማ ናብቲ ዓስቢ ጠመተ እሞ ይብል። ክብሪ ንኣምላኽ ይኹን። ሎሚ ናብቲ ዓስቢ ንጠምት። እዛ ዓለም እዚኣ ሓላፊት እያ። ኣብዚ ምድሪ እዚ ክርስቶስ ዝሃበና ካዕበት ኣሎ። ኣብ ውሽጥና ሰላም ኣሎ፣ ዕረፍቲ ኣሎ፣ ልዕሊ ፈተና ምምልላስ ኣሎ። ግናኸ እዚ ጥራይ ኣይኮነን ተስፋና። እዚ ጥራይ ነይሩ እንተዝኸውን ተስፋና ኢሉ ቃል ኣምላኽ፣ እንታይ ምኾንና ነይርና? ካብ ኩሉ ሰብ እነደንግጽ ምኾንና ነይርና። ክብሪ ንኣምላኽ ይኹን። ሰማያዊ ስፍራ ኣለና፣ ዝተዳለወልና፣ ኣብ የማን ኣቦ፣ መዋርስቱ፣ ንኣምላኽ ወረስቱ፣ ንክርስቶስ መዋርስቱ፣ ደቂ ዓዶም ድማ ንቅዱሳን። ክብሪ ንኣምላኽ ይኹን። እዚ እዩ ስፍራና። ስለዚ ናብቲ ዓስቢ ንጠምት፣ ናብቲ ክርስቶስ ዘዳለወልና ሰማያዊ ነገር እንታይ ንግበር? ንጠምት። ኢየሱስ ጎይታ እዩ። ክብሪ ንኣምላኽ ይኹን። ካልእ ብመንፈሳዊ የዒንትና ንጠምት። መብዛሕትኡ ግዜ ሓጢኣት እንታይ እዩ ዝገብር? ናብ ስጋና ይመጽእ፣ ድሓር ድማ እንታይ ይገብር? ንመንፈስና ይሃርሞ። ስለዚ መንፈሳዊ የዒንትና ኩሉ ሻዕ እንታይ ክኸውን ክኽእል ኣለዎ? ዝተኸፍተ ክኸውን ክኽእል ኣለዎ። ብመንፈሳዊ የዒንትና እንታይ ክንገብር ኣለና? ክንጥምት ኣለና። ኣብ ዘፍጥረት ተዳሪናዮ፣ ዘፍጥረት 3:6 ከምዚ ዝብል ጽሑፍ ኣሎ። እታ ሰበይቲ ድማ እታ ኦም ንምብልዓ ጥዕምቲ፣ ንዓይንቲ ኸኣ ጽብቕቲ፣ ጥበብ ብምሃባ እውን እተብህግ ምዃና ሪኣ ካብ ፍሬኣ ወሲዳ በልዐት። ሄዋን ነዚ ክትገብር ኮላ ብመንፈሳዊ ትመውት ከም ዘላ እንታይ ገበረትን? ኣይተረድአትን፣ ኣይፈለጠትን። ግን ንዓ እንታይ ኢላ? ንምርኣያ ጥዕምቲ፣ ንምርኣያ ጽብቕቲ፣ ንምብልዓ ድማ እንታይ? ጥዕምቲ ምዃና ሪኣ ካብኣ ወሲዳ ቀንጢባ በልዐት ይብለና። ሱቕ ኢልና ንስጋና ዝጠዓመ ነገር፣ ኣብ ከባቢና ዝረኣናዮ ነገር፣ ንመንፈስና ግና ዘይጠቅም ክንኣትዎ ኣይግባአናን እዩ ኣሕዋተይ። ስለዚ መንፈሳዊ ኣዒንትና ንጠምት። እቲ ኣብ ሰማያት ተዳልዩ ዘሎ ንዓና እዚ ነገር እዚ እንታይ ንግበር? ንጠምት። ኢየሱስ ጎይታ እዩ። ካብኡ ዝዓቢ ድማ እንሪኦ መን እዩ? ኣብ ግብሪ ሃዋርያት ዘሎ 7:56 እንታይ ኢሉ? እንሆ ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ እርኢ ኣለኹ። እዚ እንታይ እዩ? ብዳርባ እምኒ እናሃረምዎ እንከለውስ ስግኡ ብእምኒ እናተሃረመ፣ ግና እቲ ዝሪኦ ዝነበረ መንፈሳዊ ነገር ግን እንታይ ነይሩ? ሰማይ ተኸፊቱ፣ ወዲ ሰብ ድማ እንታይ? ኣብ የማን ኣምላኽ ደው ኢሉ እርኢ ኣለኹ ኢሉ። ኢየሱስ ጎይታ እዩ። ሎሚ ብመንፈሳዊ ኣዒንትና ንጠምት። ሰማይ ተኸፊቱ፣ ወዲ ሰብ ድማ ኣብ የማን ኣምላኽ ደው ኢሉ፣ እዚ ንሪኦ ድማ መንፈሳዊ ነገር ናይ ኢየሱስ ጎይታ እዩ። ስለዚ እዚ ነገር እዚ እግዚኣብሔር ይደግፈና። ስለዚ ናብ መስቀል ንጠምት፣ ናብ ክርስቶስ ንጠምት፣ ናብቲ ዝተዳለወልና ዓስቢ እንታይ ንግበር? ንጠምት። ኢየሱስ ጎይታ እዩ። መንፈሳዊ ኣዒንትና ኩሉ ሻዕ እንታይ ክኸውን ክኽእል ኣለዎ? ክበርህ ክኽእል ኣለዎ። ኣበይ ክንህሉ? ኣብ ስፍራና ክንህሉ፣ ኣብ ስፍራና ክንመላለስ፣ ኣብቲ ክርስቶስ ደው ዘበለና ቦታ ክንህሉ እግዚኣብሔር ይደግፈና። ኣብ ስፍራኻ ምህላው፣ ኣብ ቦታኻ ምህላው ካብዚ ዝዓቢ ነገር የለን። ኢየሱስ ጎይታ እዩ። ዓለም ሓላፊት እያ፣ ፍትወታ ኸዓ። እቲ ንፍቓድ ኣምላኽ ዝገብር ግና እንታይ ይገብር? ንዘለኣለም ይነብር። ስለዚ እዚ ተስፋ እዚ ዝተዋህበና ክቡራት ናይ ክርስቶስ መዋርስቱ ንኣምላኽ ኢና። ኢየሱስ ጎይታ እዩ። ኩላትና ንጸሊ። ሃሌሉያ፣ ሃሌሉያ፣ ሃሌሉያ። ኩላትና ካብ ዘለናዮ ክንትስእ ኢና እሞ እግዚኣብሔር ይመስገን። ክንጽሊ ኢና። እግዚኣብሔር ይባረኽ። ጸሊና ንኣምላኽ ኣመስጊንና ክንከይድ ኢና። እግዚኣብሔር ይባረኽ። ሃሌሉያ። እስኪ ኩላትና እግዚኣብሔር ይባረኽ ንጸሊ። እግዚኣብሔር ይመስገን። መንፈሳዊ የዒንትና ብስም ኢየሱስ ክርስቶስ ይከፈት። እግዚኣብሔር ይባረኽ። ሃሌሉያ። ኣብ ስፍራና ክንከውን ክንጸንዕ መታን ብስም ኢየሱስ ክርስቶስ የዒንቲ ነፍሲ ወከፍና ይከፈት፣ ይከፈት፣ ይከፈት። ከምቲ ዝመጸና ቃል፣ ሃሌሉያ፣ ምጥማትና ናብቲ መስቀል፣ ሃሌሉያ፣ ምጥማትና፣ ሃሌሉያ፣ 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 ናብቲ ናይ ዘለዓለማዊ ተስፋና፣ ናብ ዓስብና ብስም ኢየሱስ ክርስቶስ ምጥማት ክኾነልና፣ መንፈሳዊ ኣዒንትና ብስም ኢየሱስ ክርስቶስ ክኽፈት፣ ብመንፈስ ክንርኢ፣ ብመንፈስ ክንጥምት። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ኩላትና ንጸሊ። እግዚኣብሔር ይባረኽ። ንኣምላኽ እናመስገናዮ እግዚኣብሔር ይባረኽ። ክፈቶ የዒንተይ ንበሎ እስኪ። ክፈቶ የዒንተይ፣ ክፈቶ የዒንተይ፣ ክፈቶ የዒንተይ፣ ክፈቶ የዒንተይ። ምጥማተይ ናባኻ ይኹን ጎይታ፣ ምጥማተይ ናብቲ መስቀል ይኹን ጎይታ። ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። መን ልሁና፣ መን ልሁና፣ መን ልሁና፣ ከልጅ በላይ መን ልሁና፣ መን ልሁና፣ መን ልሁና፣ መን ልሁና፣ መን ልሁና፣ ከልጅ በላይ መን ልሁና፣ መን ልሁና፣ በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ መዝሙር ከዚህ በላይ ምን አለ ክብር፣ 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 ምን አለ ክብር። ሃሌሉያ። ሃሌሉያ። ኣይ፣ እስኪ ኣምልኽዎ። ሃሌሉያ። ምን ልሁና፣ ምን ልሁና፣ ምን ልሁና፣ ከልጅ በላይ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ከልጅ በላይ ምን ልሁና፣ ምን ልሁና፣ በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ መዝሙር ከዚህ በላይ ምን አለ ክብር፣ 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 ምን ልሁና፣ ምን ልሁና፣ ምን ልሁና፣ ከልጅ በላይ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ከዚህ በላይ ምን ልሁና፣ ምን ልሁና፣ ኧረ ምን ልሁና፣ ምን ልሁና፣ ምን ልሁና፣ ከልጅ በላይ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ከዚህ በላይ ምን ልሁና፣ ምን ልሁና፣ በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ መዝሙር ከዚህ በላይ ምን አለ ክብር፣ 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 ምን አለ ክብር። ኣታ መዕረፍየይ፣ መዕረፍየይ፣ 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 ኣታ መዕረፍየይ፣ መዕረፍየይ። ኣየ፣ ለለለ፣ ለለለ፣ ኣየ፣ ለለለ፣ ለለለ። ብሩባ ሩባ ድነ ሞት ብማእከላ ጻምእ ክሓልፍ ኣኻውሕ እናታዕካ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር። ብሩባ ሩባ ድነ ሞት ብማእከላ ጻምእ ክሓልፍ ኣኻውሕ እናታዕካ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር። ንርእሰይ ብዘይቲ ትለኽዮ፣ ቀነይ ከም ናይ ጎማይ ተልዕሎ፣ ጸውዐይ ብቕብኣት መሊኡ የንጀርብብ ኣሎ። ኣታ መዕረፍየይ፣ መዕረፍየይ፣ ኣታ መዕረፍየይ፣ መዕረፍየይ፣ ኣታ መዕረፍየይ፣ መዕረፍየይ፣ ኣታ መዕረፍየይ፣ መዕረፍየይ፣ የሱስ መዕረፍየይ፣ ኣታ መዕረፍየይ፣ ኣታ መቕሰንየይ፣ መቕሰንየይ፣ ኣታ መቕሰንየይ፣ የሱስ መቕሰንየይ፣ መቕሰንየይ፣ የሱስ መቕሰንየይ፣ መቕሰንየይ፣ ኣታ መዕረፍየይ፣ ኣታ መዕረፍየይ፣ የሱስ መዕረፍየይ፣ የሱስ መቕሰንየይ። ብሩባ ርባ ድነ ሞት ብማእከል ኣጻምእ ክሓልፍ ኣኻውሕ እናታዕካ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር። ብሩባ ሩባ ድነ ሞት ብማእከል ኣጻምእ ክሓልፍ ኣኻውሕ እናታዕካ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር። ንርእሰይ ብዘይቲ ትለኽዮ፣ ቀርነይ ከም ናይ ጎባይ ተልዕሎ፣ ጸውዐይ ብቕብኣት መሊኡ ኣንጀርቢቡ ኣሎ። ኣታ መዕረፍየይ፣ መዕረፍየይ፣ ኣታ መዕረፍየይ፣ መዕረፍየይ፣ የሱስ መቕሰንየይ፣ መቕሰንየይ፣ የሱስ መዕረፍየይ፣ መዕረፍየይ፣ ኣታ መዕረፍየይ፣ ኣታ መቕሰንየይ፣ የሱስ መዕረፍየይ፣ የሱስ መዕረፍየይ፣ የሱስ መቕሰንየይ፣ የሱስ መቕሰንየይ። ኣየሄ፣ ለለለ፣ ለለለ፣ ኣየሄ፣ ለለለ፣ ለለለ፣ ኣየሄ፣ ለለለ፣ ለለለ፣ ኣየሄ፣ ለለለ፣ ለለለ፣ ኣየሄ፣ ለለለ፣ ለለለ። ብሩባ ሩባ ድነ ሞት ብማእከል ኣጻምእ ክሓልፍ ኣኻውሕ እናታዕካ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር። ብሩባ ሩባ ድነ ሞት ብማእከል ኣጻምእ ክሓልፍ ኣኻውሕ እናታዕካ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር። ንርእሰይ ብዘይቲ ትለኽዮ፣ ቀርነይ ከም ናይ ጎባይ ተልዕሎ፣ ጸውዐይ ብቕብኣት መሊኡ የንጀርብብ ኣሎ። ኣታ መዕረፍየይ፣ ኣታ መዕረፍየይ፣ የሱስ መቕሰንየይ፣ የሱስ መቕሰንየይ፣ ኣታ መዕረፍየይ፣ ኣታ መዕረፍየይ። እንደገና፣ እንደገና፣ ደሞ እንደገና፣ እንደገና አነሳኝ፣ አከበረኝ፣ እጅ ሰጠኝና ደሞ እንደገና፣ እንደገና፣ ደሞ እንደገና አነሳኝ፣ አከበረኝ፣ እድል ሰጠኝና ደሞ እንደገና በጠላቶቼ ፊት ክብር ጨመረና፣ ቅባት ጨመረና፣ እንደገና፣ ደሞ እንደገና አነሳኝ፣ አከበረኝ፣ እድል ሰጠኝና ደሞ እንደገና በጠላቶቼ ፊት እድል ሰጠኝና፣ ቅባት ሰጠኝና፣ እንደገና፣ ደሞ እንደገና አነሳኝ፣ አከበረኝ፣ እድል ሰጠኝና ደሞ እንደገና። ምን ልሁና፣ ምን ልሁና፣ ምን ልሁና፣ ከልጅ በላይ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ምን ልሁና፣ ከዚህ በላይ ምን ልሁና፣ ምን ልሁና፣ ኧረ ምን ልሁና፣ ምን ልሁና፣ ምን ልሁና፣ ከልጅ በላይ ምን ልሁና፣ ምን ልሁና፣ ምን ልሁና፣ ልሁና፣ ምን ልሁና፣ ምን ልሁና፣ ከዚህ በላይ ምን ልሁና፣ ምን ልሁና? በአባቴ፣ በአባቴ ቤት በሰማዩ ስፍራ መቀመጤ፣ ከቅዱሳን ጋራ መዘመሬ፣ ለጌታ መዝሙር፣ ከዚህ በላይ ምን አለ ክብር፣ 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 ምን አለ ክብር? ኣታ መዕረፊየይ፣ ኣታ መዕረፊየይ፣ ኢየሱስ መዕረፊየይ፣ ኢየሱስ መቕሰንየይ፣ ኣታ መዕረፊየይ፣ ኣታ መቕሰንየይ፣ ኢየሱስ መዕረፊየይ፣ ኢየሱስ መዕረፊየይ። ኣየሄ፣ ለለለለለላ፣ ኣየሄ፣ ለለለለለላ፣ ኣየሄ፣ ለለለለለላ፣ ኣየሄ፣ ለለለለለላ፣ ኣየሄ፣ ለለለለለላ። ብሩባ ሩባ ድነ ሞት ብማእከል ኣጻምእ ክሓልፍ፣ ኣኻውሕ እናንሳዕካ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር። ብሩባ ሩባ ድነ ሞት ብማእከል ኣጻምእ ክሓልፍ፣ ኣኻውሕ እናንሳዕካ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር። ንርእሰይ ብዘይቲ ትለኽዮ፣ ቀርነይ ከም ናይ ጎባይ ተልዕሎ፣ ጽውዐይ ብቕብኣት መሊኡ የንጀርብብ ኣሎ። ኣታ መዕረፊየይ፣ ኣታ መዕረፊየይ፣ ኢየሱስ መዕረፊየይ፣ ኢየሱስ መዕረፊየይ፣ ኣታ መዕረፊየይ፣ ኣታ መዕረፊየይ፣ ኢየሱስ መቕሰንየይ፣ ኢየሱስ መቕሰንየይ፣ ኣታ መዕረፊየይ፣ ኣታ መዕረፊየይ። ብሩባ ሩባ ድነ ሞት ብማእከል ኣጻምእ ክሓልፍ፣ ኣኻውሕ እናንሳዕካ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር። ብሩባ ሩባ ድነ ሞት ብማእከል ኣጻምእ ክሓልፍ፣ ኣኻውሕ እናንሳዕካ ምድረ በዳይ ለምለም ትገብር፣ ምድረ በዳይ ለምለም ትገብር። ንርእሰይ ብዘይቲ ትለኽዮ፣ ቀርነይ ከም ናይ ጎባይ መሊሎ ይብሎ። ኣታ መዕረፊየይ፣ ኣታ መዕረፊየይ፣ ኣታ መቕሰንየይ፣ ኣታ መቕሰንየይ፣ ኢየሱስ መዕረፊየይ፣ ኢየሱስ መዕረፊየይ፣ ኢየሱስ መቕሰንየይ፣ ኢየሱስ መቕሰንየይ። እንደገና፣ እንደገና፣ ደሞ እንደገና አነሳኝ፣ ነበረኝ እድል ሰጠኝና፣ ደሞ እንደገና፣ እንደገና፣ ደሞ እንደገና አነሳኝ፣ አከበረኝ፣ እድል ሰጠኝና፣ ደሞ እንደገና፣ እንደገና፣ ደሞ እንደገና አነሳኝ፣ አከበረኝ፣ እድል ሰጠኝና፣ ደሞ እንደገና። እኔስ አየው፣ አየው፣ አየው በዘመኔ፣ እንደ እግዚአብሔር ያለ ማንም የለም ለኔ፣ የለም ለኔ፣ የለም ለኔ። እኔስ አየው፣ አየው፣ አየው በዘመኔ፣ እንደ እግዚአብሔር ያለ ማንም የለም ለኔ፣ የለም ለኔ፣ የለም ለኔ። እኔስ አየው፣ አየው፣ አየው በዘመኔ፣ እንደ እግዚአብሔር ያለ ማንም የለም ለኔ፣ የለም ለኔ፣ የለም ለኔ። ክብሩ ብሶበታል፣ ብሶበታል፣ ጭራሽ ብሶበታል፣ ብሶበታል። ክብሩ ብሶበታል፣ ብሶበታል፣ ጭራሽ ብሶበታል፣ ብሶ ከትላንቱ ዛሬ መንፈሱ ቀድቶኛል፣ ህልውናው ይታወቀኛል። ከትላንቱ ዛሬ ቅባቱ ነክቶኛል፣ ህልውናው ይታወቀኛል። እኔስ አየሁ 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 በዘመኔ፣ እንደ እግዚአብሔር ያለ ማንም የለም ለኔ፣ የለም ለኔ፣ የለም ለኔ። እኔስ አየሁ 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 በዘመኔ፣ እንደ እግዚአብሔር ያለ ማንም የለም ለኔ፣ የለም ለኔ። እስቲ ክብሩ ብሶበታል፣ ብሶበታል፣ ጭራሽ ብሶበታል፣ ብሶበታል። ክብሩ ብሶበታል፣ ብሶበታል፣ ይበልጥ ብሶበታል፣ ከትላንቱ ዛሬ ሕይወቱ ረድቶኛል፣ ህልውናው ይታወቀኛል። ከትላንቱ ዛሬ መንፈሱ ነክቶኛል፣ ህልውናው ይታወቀኛል። ከትላንቱ ዛሬ ቅባቱ ነክቶኛል፣ ህልውናው ይታወቀኛል። ከትላንቱ ዛሬ ቅባቱ ነክቶኛል፣ መገኘቱ ይታወቀኛል። ከትላንቱ ዛሬ ቅባቱ ነክቶኛል፣ ህልውናው ይታወቀኛል። እንደገና ደሞ እንደገና አነሳኝ፣ አከበረኝ፣ እድል ሰጠኝና ደሞ እንደገና፣ እንደገና ደሞ እንደገና አነሳኝ፣ አከበረኝ፣ እድል ሰጠኝና ደሞ እንደገና፣ እንደገና ደሞ እንደገና፣ እንደገና ደሞ እንደገና፣ እንደገና ደሞ እንደገና፣ እንደገና ደሞ እንደገና። ሃሌሉያ፣ ሃሌሉያ። ሃሌሉያ። ካብቲ ጉድጓድ ናይ ሞት ዘውጻኻያ ንነፍሰይ፣ እግዚኣብሔር ኢኻ መድሕነይ፣ እግዚኣብሔር፣ እግዚኣብሔር። ካብቲ ጉድጓድ ናይ ሞት ዘውጻኻያ ንነፍሰይ፣ እግዚኣብሔር ኢኻ መድሕነይ፣ እግዚኣብሔር፣ እግዚኣብሔር። ካብቲ ጉድጓድ ናይ ሞት ዘውጻኻያ ንነፍሰይ፣ እግዚኣብሔር ኢኻ መድሕነይ፣ እግዚኣብሔር፣ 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 እግዚኣብሔር ረድኤተይ ተዘይከውን ነይሩ ኣበይ፣ ኣበይ፣ እውይ፣ ኣበይ ምሃለኹ ነይረ። እግዚኣብሔር፣ እግዚኣብሔር ረድኤተይ ተዘይከውን ነይሩ ኣበይ፣ ኣበይ፣ እውይ፣ ኣበይ ምሃለኹ ነይረ። ካብቲ ጉድጓድ ናይ ሞት ዘውጻኻያ ንነፍሰይ፣ እግዚኣብሔር ኢኻ መድሕነይ፣ እግዚኣብሔር፣ እግዚኣብሔር። ካብቲ ጉድጓድ ናይ ሞት ዘውጻኻያ ንነፍሰይ፣ እግዚኣብሔር ኢኻ መድሕነይ፣ እግዚኣብሔር፣ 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 እግዚኣብሔር ረድኤተይ ተዘይከውን ነይሩ ኣበይ፣ ኣበይ፣ እውይ፣ ኣበይ ምሃለኹ ነይረ። ኣበይ፣ ኣበይ፣ እውይ፣ ኣበይ ምሃለኹ ነይረ። ትበልጽ ኢኻ ካብ ኩሎም ፈተውተይ፣ ትበልጽ ኢኻ ካብ ኩሎም ኣፍቀርተይ። ትበልጽ፣ ትበልጽ ኢኻ ካብ ኩሎም ፈተውተይ፣ ትበልጽ ኢኻ ካብ ኩሎም ኣፍቀርተይ፣ ትበልጽ ኢኻ ካብ ኣቦይ፣ ካብ ኣደይ፣ ትበልጽ ካብቲ ጉድጓድ ናይ ሞት ዘውጻኻያ ንነፍሰይ፣ እግዚኣብሔር ኢኻ መድሕነይ፣ እግዚኣብሔር፣ እግዚኣብሔር ካብቲ ጉድጓድ ናይ ሞት ዘውጻኻያ ንነፍሰይ፣ እግዚኣብሔር ኢኻ መድሕነይ፣ እግዚኣብሔር፣ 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 እግዚኣብሔር ረድኤተይ ተዘይከውን ነይሩ ኣበይ፣ ኣበይ፣ እውይ፣ ኣበይ ምሃለኹ ነይረ። እግዚኣብሔር፣ እግዚኣብሔር ረድኤተይ ተዘይከውን ነይሩ ኣበይ፣ ኣበይ፣ እውይ፣ ኣበይ ምሃለኹ ነይረ። ካብቲ ጉድጓድ ናይ ሞት ዘውጻኻያ ንነፍሰይ፣ እግዚኣብሔር ኢኻ መድሕነይ፣ እግዚኣብሔር፣ እግዚኣብሔር ካብቲ ጉድጓድ ናይ ሞት ዘውጻኻያ ንነፍሰይ፣ እግዚኣብሔር ኢኻ መድሕነይ፣ እግዚኣብሔር፣ እግዚኣብሔር ትበልጽ ኢኻ ካብ ኩሎም ፈተውተይ፣ ትበልጽ ኢኻ ካብ ኩሎም ኣፍቀርተይ፣ ትበልጽ ኢኻ ካብ ኣቦይ፣ ካብ ኣደይ ትበልጽ። ሃሌሉያ። እስኪ ባርኽዎ። ሃሌሉያ። ንእግዚኣብሔር ክብሪ ሃብዎ ኣሕዋተይ። ሃሌሉያ። እቲ ካብ ኩሉ ዝበልጽ ኣምላኽ፣ እቲ ንህይወትኩም ዝተበጀዋ፣ ሃሌሉያ፣ ካብ ሞት ዘትረፋ፣ ሃሌሉያ።